ዝሓረየ፣ ንእስራኤል ዝሓረየ እግዚኣብሔር ኢሉ። ሃሌሉያ። ዝደልዮ ዘበለ ድማ ይገብር ኢሉ። ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ እግዚኣብሔር ዝደልዮ ዘበለ ይገብር ዓቢ ኣምላኽ ኢሉ። ሃሌሉያ። ስለዚ ንእግዚኣብሔር ሓቢርና ንስሙ ከነመስግን ኢና። ኣሜን። ኣብቲ ሕሬት፣ ኣብቲ ጻውዒት ስለ ዘሎና። ሃሌሉያ። ሃሌሉያ። ንእስራኤል ጥራይ ጸዊዑ ስቕ ኣይበለን። ንያዕቆብ ጥራይ ሓርዩ ስቕ ኣይበለን። ሃሌሉያ። ነህዛብ ንዓና እውን እግዚኣብሔር፣ ሃሌሉያ፣ ኣብ ኣጸዱ ቆይምና ንእግዚኣብሔር ክብሪ ክንቦ ሓሪና ኣሎ። እስኪ ኩላህና ካብ ዘለናዮ፣ ሃሌሉያ፣ እዚ ዕድል እዚ ስለ ዝረኸብና፣ እዚ ጻውዒት እዚ ስለ ዘለና፣ ሃሌሉያ፣ ኣብ እግዚኣብሔር ኣብ ቦትኡ ኣብ ማሕደሩ ክንቀውም እግዚኣብሔር ስለ ዝሓረየና፣ ደቀይ ስለ ዝበለና፣ ውሉደይ ስለ ዝበለና፣ ኣሕዋተይ፣ ክብሪ ክንቦ ኢና በዚ መዓልቲ እዚ። እስኪ ባህ ኢልኩም፣ ቀሊል ጻውዒት ኣይኮነን ዘለና፣ ቀሊል ሕሬት ኣይኮነን ዘለና፣ ኣሕዋተይ። እግዚኣብሔር የሕሊፉ ስለ ዘይሃበና፣ ንኽፉእ ነገር፣ ንዓመጻ ነገር፣ ኣሕዋተይ፣ እግዚኣብሔር ኣሕሊፉ ስለ ዘይሃበና፣ እግዚኣብሔር ግና ብፍቕሩ፣ ብምሕረቱ፣ ብሓልየቱ፣ ብጉስነቱ ናብ ማሕደሩ፣ ናብ ቦትኡ ክንቀርብ ስለ ዝጸውዓና፣ እስኪ ክብሪ ንሃቦ። እስኪ ባህ ኢልኩም እግዚኣብሔር ተመስገን በልዎ፣ ኣሕዋተይ። እግዚኣብሔር ተመስገን፣ ኣብዚ ጻውዒት እዚ፣ ኣብዚ ሕሬት እዚ ስለ ዝኣተኹ። ዘለኣለማዊት ትነብር ህይወት ስለ ዝሃብካኒ ተመስገን በልዎ፣ ኣሕዋተይ። ሃሌሉያ። ዳዊት እዚ ተረዲኡ እዩ ንእግዚኣብሔር ክብሪ ዝቦ ነይሩ፣ ተመስገን ዝብሎ ነይሩ። ድላይካ ክትገብር ዝከኣለካ ልዑላዊ ዝኾነ ኣምላኽ በይኑ ስለ ዝኾነ፣ ኣሕዋተይ፣ ሃሌሉያ፣ ንምኽሩን ንሓሳባቱን ድማ ከጸልምቶ ዝኽእል ስለ ዘየለ፣ ሃሌሉያ። ጸላኢ ከጸልምቶ ኣይክእልን እዩ፣ ኣሕዋተይ፣ ሃሌሉያ። ዓለም ከተጸልምቶ ኣይትኽእልን እያ ንምኽሪ ኣምላኽ። ነቲ ዝመደቦ ከይከውን ዝኽልግሎ ወላ ሓንቲ ስለ ዘየለ ተመስገን በልዎ፣ ኣሕዋተይ፣ ሃሌሉያ። ኣብዚ መደብ እዚ ንዓና ድማ ስለ ዘእተወና፣ ኣሕዋተይ፣ ሃሌሉያ። ካብ ፍቕሩ ክፈልየና ዝኽእል ነገር ስለ ዘየለ፣ ሃሌሉያ። ካብታ ፍቕሪ ኣምላኽ ከውፅኣና ዝኽእል ስለ ዘየለ፣ ሃሌሉያ። ካብ ማሕደር ኣምላኽ ከውፅኣና ዝኽእል ስለ ዘየለ፣ እስኪ ተመስገን በልዎ። ተመስገን ኣምላኸይ በልዎ። ኣመስግንዎ፣ ኣሕዋተይ፣ ሃሌሉያ። እግዚኣብሔር ብኣኻትኩም ክምለኽ ክምስገን ፈትዩ ኣሎ። እግዚኣብሔር ሓሪኩም ኣሎ፣ ሃሌሉያ። ዕጣን ክትዓጥንሉ፣ ሃሌሉያ። ኣብ መቕደሱ፣ ኣብ ኣጸዱ ክትኣትዉ፣ ሃሌሉያ፣ እግዚኣብሔር ሓሪኩም ኣሎ፣ ኣሕዋተይ፣ ሃሌሉያ። ሃሌሉያ። ምስ ሓሳብካን ምስ ምኽርኻን ተሰማሚዐ ኣብቲ ዘቐመጥካኒ ቦታ ኮይነ ክብሪ ህበካ ኣለኹ። እግዚኣብሔር ገና፣ ሃሌሉያ፣ ማንም ከይሓሰበና፣ ሃሌሉያ፣ ድቂ ከለና፣ ሃሌሉያ፣ ገና ኣብ ማህፀን ከለና እግዚኣብሔር ዝሓረኻና፣ ሃሌሉያ፣ ንኽብርኻ ክንቀውም፣ ንዓኻ ደው ክንብል እግዚኣብሔር መሪጽካና ኢኻ እሞ ተመስገን፣ ሃሌሉያ። ንዓኻ ክንዝምር፣ ሃሌሉያ፣ ስምካ ክንጽውዕ እግዚኣብሔር፣ ብኣኻ ክንምካሕ፣ ብኣኻ ክንሕጎስ እግዚኣብሔር፣ ኩለን መዓልታትና እግዚኣብሔር ብኣኻ እግዚኣብሔር ባህ ክብለና ስለ ዝገበርካ ተመስገን እግዚኣብሔር። ኣብ ክብርኻ ኮይንና እግዚኣብሔር ከነምልኸካ እግዚኣብሔር፣ ክንሰግደልካ እግዚኣብሔር፣ ዓቢ ኢኻ ክንብለካ እግዚኣብሔር፣ እዚ ሕሬት እዚ እግዚኣብሔር ስለ ዝሃብካና ተመስገን። እዚ ጽዋዓ እዚ ስለ ዝጸዋዕካና ተመስገን እግዚኣብሔር። በዚ ረፍዲ እዚ ድማ ክብሪ ንበካ ኣሎና እግዚኣብሔር። በዚ ረፍዲ እዚ ድማ እግዚኣብሔር ዓብዪ ኢኻ ንብለካ ኣሎና። ቅዱስ ኢኻ ንብለካ ኣሎና እግዚኣብሔር። ኣብ ክብርኻ ኮይንና፣ ሃሌሉያ። ኣብ ሰማይ ኣብ ቦታኻ ምሳኻ ኮይንና እግዚኣብሔር ነምልኸካ ኣሎና። ኣሕዋተይ እስኪ ኣምልኽዎ፣ ሃሌሉያ። ኣምልኽዎ፣ ሃሌሉያ። ሓሳባትኩም ኩሉ ንእግዚኣብሔር ኣግዚእኩም፣ ሃሌሉያ። ብልብኹም እስኪ ንእግዚኣብሔር ተቐነይሉ፣ ሃሌሉያ። ዓብዪ ኢኻ እግዚኣብሔር በልዎ፣ ሃሌሉያ። ኣሕዋተይ፣ ንሕና እኳ ክቡር ጽዋዓ ዘለና ሰባት ኢና። ንሕሱር ነገር፣ ሃሌሉያ፣ ኣሕሊፍና ዘይተዋሃብና። ኣብ ቤቱ፣ ሃሌሉያ፣ ንዕኡ እንዳረኣና፣ ብኽብሩ እንዳጸገብና፣ ብእኡ እንዳተሓጎስና፣ ብእግዚኣብሔር ባህ እንዳበለና ክንነብር ተጸዋዕና ሰባት። ኣሰይ፣ ሃሌሉያ። ኧረ ኣሕዋት፣ ዕድለኛታት ኢና። ዕድለኛታት ኢና ኣሕዋተይ፣ ሃሌሉያ። ነዚ ሸለል ኣይንብሎን ኢና ኣሕዋተይ። ምኽንያት ኣሎና ንእግዚኣብሔር ከነምልኾ። እስኪ ኣሎኒ ምኽንያት በሉ፣ ሃሌሉያ። ኣሎኒ ምኽንያት፣ ኣሎኒ ምኽንያት። ወራሲት ጌርካኒ ኢኻ። ኣሎኒ ምኽንያት ከምልኸካ። ውሉድካ ጌርካኒ ኢኻ። ኣሎኒ ምኽንያት ከምልኸካ። ሓጢኣተይ፣ ሃሌሉያ፣ ደምሲስካለይ ኢኻ። ኣሎኒ ምኽንያት ከምልኸካ። ኣጽዲቕካኒ ኢኻ። ኣሎኒ ምኽንያት ከምልኸካ። ቅድስቲ ጌርካኒ ኢኻ። ኣሎኒ ምኽንያት ከምልኸካ። ሃሌሉያ። ኣቦ፣ ኣሎኒ ምኽንያት። ኣሎኒ ምኽንያት ክበር ክብለካ። ሃሌሉያ። ኣሎኒ ምኽንያት ልበይ ከግዝኣልካ። ሃሌሉያ። ኣሎኒ ምኽንያት ሓሳበይ ከግዝኣልካ እግዚኣብሔር። ኧረ ኣሎና ምኽንያት ኣሕዋተይ። ካብቲ ዘለካ ክብሪ ካፊልካኒ። እቲ ናትካ ትብሎ ነገር ወራሲት ጌርካኒ። ኣብ ሰማያት ምሳኻ ኣቐሚጥካኒ። ኣሎኒ ምኽንያት። ምኽንያት ኣሎኒ በልዎ ኣሕዋተይ፣ ሃሌሉያ። እስኪ ኩላህና ካብ ዘለናዮ ተሲእና ንእግዚኣብሔር እስኪ ነምልኮ ኣሕዋተይ። ዓቢ ኢኻ ንበሎ እግዚኣብሔር። ኣሎኒ ምኽንያት እንዳበልና፣ ሃሌሉያ። ቅዱስ ኢኻ ክብለካ ኣሎኒ ምኽንያት። ዓቢ ኢኻ ክብለካ ኣሎኒ ምኽንያት። ሎሚ ጥራይ ዘይኮነ፣ ሰንበት ጥራይ ዘይኮነ፣ ሃሌሉያ። ኣብ ውሻጠ እግዚኣብሔር፣ ኣብ ሕልፍኝ እግዚኣብሔር፣ ኩሉ ግዜ ንዓኻ ከምልኽ ኣሎኒ ምኽንያት እግዚኣብሔር። ንስምካ ክሰግድ ኣሎኒ ምኽንያት። ሃሌሉያ፣ ባንተ መንፈስ የተነካ ቦታ አይመርጥም ለማምለኪያ፣ ይዘምራል በሄደበት አያስችለው የሆንክለት። ባንተ መንፈስ የተነካ ቦታ አይመርጥም የማምለኪያ፣ ይዘምራል በሄደበት አያስችለው የሆንክለት። የመንፈስ ዝናብ የረሰረሰ ሰው ዛሬም አንተ ነህ፣ ነገም አንተ ነህ፣ አንተ ነው የምለው። በመንፈስ ዝናብ የረሰረሰ ሰው ዛሬም አንተ ነህ፣ ነገም አንተ ነህ፣ አንተ ነው የምለው። ባንተ መንፈስ የተነካ ቦታ አይመርጥም የማምለኪያ። ይዘምራል በሄደበት አያስችለው የሆንክለት። ባንተ መንፈስ የተነካ ቦታ አይመርጥም ለማምለኪያ። ይዘምራል በሄደበት አያስችለው የሆንክለት። በመንፈስ ዝናብ የረሰረሰ ሰው ዛሬም አንተ ነህ፣ ነገም አንተ ነህ፣ አንተ ነው የምለው። በመንፈስ ዝናብ የረሰረሰ ሰው ዛሬም አንተ ነህ፣ ነገም አንተ ነህ፣ አንተ ነው የምለው። ባንተ መንፈስ የተነካ ቦታ አይመርጥም የማምለኪያ። ይዘምራል በዋለበት አያስችለው የሆንክለት። ባንተ መንፈስ የተነካ ቦታ አይመርጥም የማምለኪያ። ይዘምራል በሄደበት አያስችለው የሆንክለት። በመንፈስ ዝናብ የረሰረሰ ሰው ዛሬም አንተ ነህ፣ ነገም አንተ ነህ፣ አንተ ነው የምለው። በመንፈስ ዝናብ የረሰረሰ ሰው ዛሬም አንተ ነህ፣ ነገም አንተ ነህ፣ አንተ ነህ የምል። እወ ንዓኻ እዩ ዝጽውዕ፣ ንዓኻ እዩ ዝጽውዕ እግዚኣብሔር። ብመንፈስካ ዝተተንከፈ፣ ሃሌሉያ፣ ብኣኻ ዝዓገበ፣ ብስራሕካ ዝተገረመ ሰብ እግዚኣብሔር ንዓኻ እዩ እግዚኣብሔር ለይትን መዓልትን ዝሸውም። ሃሌሉያ። እወ እግዚኣብሔር ዓቢ ኢኻ ንብለካ ኣሎና። ሃሌሉያ። ኣሕዋተይ እስኪ ኣምልኽዎ። ሃሌሉያ፣ ሃሌሉያ። ለይቲ ኾነ፣ ሃሌሉያ፣ መዓልቲ ኾነ፣ ሃሌሉያ፣ ንስምካ ንጽውዕ በልዎ። ሃሌሉያ፣ ሃሌሉያ። ኣብ ማሕደርካ ክንቀርብ እግዚኣብሔር ጸዊዕካና ኢኻ እሞ እግዚኣብሔር ንስምካ ነመስግን። ሃሌሉያ። ስለ ዝፈለኻና ተመስገን፣ ስለ ዝሓረኻና ተመስገን። ኣሕዋተይ በልዎ። ሃሌሉያ። ስለ ዝቐደስካኒ ተመስገን በልዎ። ሃሌሉያ። ስለ ዘጽደቕካኒ ተመስገን በልዎ። ኣሕዋተይ ተመስገን በልዎ። ሃሌሉያ። ድምፅኹም ኣይሰምዖን እየ ዘለኹ። ሃሌሉያ። ኣይሰምዖን እየ ዘለኹ ምስጋናኹም ኣሕዋተይ። ሃሌሉያ። ኣምልኾኹም እስኪ ዕርጉ ኣሕዋተይ። ኣመስግንዎ። ኣሜን። እዚ ጉባኤ እዚ፣ ሃሌሉያ፣ ብኣምልኾ እስኪ ይምላእ። ሃሌሉያ። እግዚኣብሔር ባህ ኢልዎ። ሃሌሉያ። እስኪ የሽትቶ። ሃሌሉያ። በዚ ረፍቲ እዚ እግዚኣብሔር ደስ ኢልዎ እስኪ ብዚ ጉባኤ እዚ ይመላለስ ኣሕዋተይ። ሃሌሉያ፣ ሃሌሉያ። ብልብና እስኪ ተሓጎስ። ሃሌሉያ። እስኪ ነንቅድ። ሃሌሉያ። ሎሚ ኣንቂደ ኣለኹ ከምልኸካ በልዎ። ሃሌሉያ። ኣንቂደ ኣለኹ በዚ ሰዓት እዚ ክሰግደልካ፣ ዓቢ ኢኻ ክብለካ፣ ክቡር ኢኻ ክብለካ እግዚኣብሔር ኣንቂደ ኣለኹ እስኪ በልዎ ኣሕዋተይ። ሃሌሉያ። ኣንቂደ ኣለኹ በልዎ። ኣሜን። ሃሌሉያ። ሃሌሉያ። ኢየሱስ ተመስገን፣ ተመስገን፣ ተመስገን። ንባርኮ ንእግዚኣብሔር በዚ መንፈስ እዚ ኮይንና። ሃሌሉያ። ነቲ ሓይልና ዝኾነ፣ ነቲ መድሓንና ዝኾነ፣ ነቲ ጽኑዕ ግንብና ዝኾነ፣ ነቲ መድሓኒና፣ ነቲ መናገፊና እግዚኣብሔር ምስጋናና ይግብኦ እዩ ኣሕዋተይ። ሃሌሉያ። ዕልልታና ይግብኦ እዩ እግዚኣብሔር። ዝማሬና ይግብኦ እዩ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ኣሕዋተይ። ኣሕዋተይ፣ ብምስትውዓል ብምርዳእ ክንዝምር ኢና። የሱስ ጎይታ እዩ። ኣብ ከኣልነቱ ኮይንና፣ ሃሌሉያ። እዛ ግዜ እዚኣ ብልጽቲ ግዜ እያ፣ ንእግዚኣብሔር ነኽብረላ፣ ከኣልነቱ ንዛረበላ፣ ስሙ ንእውጀላ። ሃሌሉያ። ትምክሕትና ኣብኡ ንገብረላ መዓልቲ ሰዓት እያ እዚኣ። ሃሌሉያ። እሰይ፣ እንታይ ኣሎ ድዩ ዘይትኽእሎ እስኻ? ኣየናይ ኣኽራን እዩ ዘይግዕዝ ብስምካ? ይኹን ምስ በልካ ኩሉ ይኾነልካ። ኤልሻዳይ ኣምላኽ ኢኻ እስኻ። ይኹን ምስ በልካ ኩሉ ይኾነልካ። ኤልሻዳይ ኣምላኽ ኢኻ እስኻ። እንታይ ኣሎ ድዩ ዘይትኽእሎ እስኻ? ኣየናይ ኣኽራን እዩ ዘይግዕዝ ብስምካ? ይኹን ምስ በልካ ኩሉ ይኾነልካ። ኤልሻዳይ ኣምላኽ ኢኻ እስኻ። ይኹን ምስ በልካ ኩሉ ይኾነልካ። ኤልሻዳይ ኣምላኽ ኢኻ እስኻ። ሃሌሉያ፣ ሃሌሉያ። ኦራ ዲባያ ሳባዲያ ሞሴ ክራጂናማ። ኣብ ከኣልነቱ ኮይንና ንዘምር ኣሕዋት። ብስሙ ዘይከውን ነገር የለን። ሃሌሉያ። ሰይ፣ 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 ናይ እግዚኣብሔር መንፈስ። ሃሌሉያ። ሰይ። ማለትና ኮይኑ ንዘምር። ሃሌሉያ። ሰይ። ሰይ፣ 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 ሰይ። ሃሌሉያ። ሃሌሉያ። እንታይ ኣሎ ድዩ ዘይትኽእሎ እስኻ? ኣየናይ ኣኽራን እዩ ዘይግዕዝ ብስምካ? ይኹን ምስ በልካ ኩሉ ይኾነልካ። ኤልሻዳይ ኣምላኽ ኢኻ እስኻ። ይኹን ምስ በልካ ኩሉ ይኾነልካ። ኤልሻዳይ ኣምላኽ ኢኻ እስኻ። እንታይ ኣሎ ድዩ ዘይትኽእሎ እስኻ? ኣየናይ ኣኽራን እዩ ዘይግዕዝ ብስምካ? ይኹን ምስ በልካ ኩሉ ይኾነልካ። ኤልሻዳይ ኣምላኽ ኢኻ እስኻ። ይኹን ምስ በልካ ኩሉ ይኾነልካ። ኤልሻዳይ ኣምላኽ ኢኻ እስኻ። ኣሎኻ፣ ኣሎኻ፣ ኣሎኻ እግዚኣብሔር ኣሎኻ። ኣሎኻ፣ ኣሎኻ፣ ኣሎኻ እግዚኣብሔር ኣሎኻ። ኣሎኻ፣ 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 ኣሎኻ እግዚኣብሔር ኣሎኻ። ኣሎኻ፣ ኣሎኻ፣ ኣሎኻ እግዚኣብሔር ኣሎኻ። ትማሊ ህያው ኢኻ፣ ሎሚ እውን ህያው ኢኻ፣ ጽባሕ እውን ህያው ኢኻ፣ ንዘላለም ህያው። ሎሚ እውን ህያው ኢኻ፣ ጽባሕ እውን ህያው ኢኻ፣ ንዘላለም ህያው ኢኻ። ጽጋዓካየ መመሊሰ፣ ውከለካየ መመሊሰ፣ ድገፈካየ መመሊሰ፣ ኣብ ዘመነየ ሙንነትካ ርእየዮ እየ። ጽጋዓካየ መመሊሰ፣ ውከለካየ መመሊሰ፣ ድገፈካየ መመሊሰ፣ ኣብ ዘመነየ ሙንነትካ ርእየዮ እየ። ጽጋዓካየ መመሊሰ፣ ውከለካየ መመሊሰ፣ ድገፈካየ መመሊሰ፣ ኣብ ዘመነየ ሙንነትካ ርእየዮ እየ። እሙንነት እግዚኣብሔር ዝረኣየ የምልኮ ነዛ ስልጣን እግዚኣብሔር ዝረኣየ። ሃሌሉያ። ራጃ ላባዲማ ያሳባ ያባሳ ራጃ ላባዲያቦስ። ሃሌሉያ። ዘመናት ክሓልፍ ብዘመናት ክትካእ፣ ዓመታት ክሓልፍ ብዓመታት ክትካእ፣ ዘመናት ክሓልፍ ብዘመናት ክትካእ፣ ዓመታት ክሓልፍ ብዓመታት ክትካእ፣ ከምቲ ቀደም ከምቲ ጥንቲ፣ ኦሆ፣ ኣሎኻ ኣብ ዙፋንካ፣ ኣሃ፣ ቁጽሪ የብሉን እዩ፣ ኦሆ፣ የሱስ ዓመታትካ፣ ከምቲ ቀደም ከምቲ ጥንቲ፣ ኦሆ፣ ኣሎኻ ኣብ ዙፋንካ፣ ኣሃ፣ ቁጽሪ የብሉን እዩ፣ ኦሆ፣ የሱስ ዓመታትካ። ዘመናት ክሓልፍ ብዘመናት ክትካእ፣ ዓመታት ክሓልፍ ብዓመታት ክትካእ፣ ዘመናት ክሓልፍ ብዘመናት ክትካእ፣ ዓመታት ክሓልፍ ብዓመታት ክትካእ፣ ከምቲ ቀደም ከምቲ ጥንቲ፣ ኦሆ፣ ኣሎኻ ኣብ ዙፋንካ፣ ኣሃ፣ ቁጽሪ የብሉን እዩ፣ ኦሆ፣ የሱስ ዓመታትካ፣ ከምቲ ቀደም ከምቲ ጥንቲ፣ ኦሆ፣ ኣሎኻ ኣብ ዙፋንካ፣ ኣሃ፣ ቁጽሪ የብሉን እዩ፣ ኦሆ፣ የሱስ ዓመታትካ። ጽጋዓካየ መመሊሰ፣ ውከለካየ መመሊሰ፣ ድገፈካየ መመሊሰ፣ ኣብ ዘመነይ እሙንነትካ ርእየዮ እየ። ጽጋዓካየ መመሊሰ፣ ውከለካየ መመሊሰ፣ ድገፈካየ መመሊሰ፣ ኣብ ዘመነይ እሙንነትካ ርእየዮ እየ። ኣሎኻ፣ ኣሎኻ፣ ኣሎኻ እግዚኣብሔር ኣሎኻ፣ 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 ኣሎኻ እግዚኣብሔር ኣሎኻ። ትማሊ ህያው ኢኻ፣ ሎሚ እውን ህያው ኢኻ፣ ጽባሕ እውን ህያው ኢኻ፣ ህያው ኢኻ፣ ጽባሕ እውን ህያው ኢኻ፣ ንዘላለም ህያው ኢኻ። ጽጋዕካየ መመሊሰ፣ ውከለካየ መመሊሰ፣ ድገፈካየ መመሊሰ፣ ኣብ ዘመነይ እሙንን መትካ ርእየዮ እየ። ጽዋዕካየ መመሊሰ፣ ውከለካየ መመሊሰ፣ ድገፈካየ መመሊሰ፣ ኣብ ዘመነይ እሙንነትካ ርእየዮ እየ። እግዚኣብሔር እሙን፣ ኣምላኸይ እሙን። ሃሌሉያ። ዘመናት ወርሃትን ትለዋውጥ ንስኻ፣ ምኽርን ምስትውዓልን ድማ የናትካ። መንግስትን ሓይልን ክብርን ስልጣንን ንዘላለም ናትካ እዩ። ኣሜን። መንግስትን ሓይልን ክብርን ስልጣንን ንዘላለም ናትካ እዩ። ኣሜን። ዘመናት ወርሃትን ትለዋውጥ ንስኻ፣ ምኽርን ምስትውዓልን ድማ የናትካ። መንግስትን ሓይልን ክብርን ስልጣንን ንዘላለም ናትካ እዩ። ኣሜን። መንግስትን ሓይልን ክብርን ስልጣንን ንዘላለም ናትካ እዩ። ኣሜን። ኣሎኻ፣ ኣሎኻ፣ ኣሎኻ እግዚኣብሔር ኣሎኻ፣ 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 ኣሎኻ እግዚኣብሔር ኣሎኻ። ትማሊ ህያው ኢኻ፣ ሎሚ እውን ህያው ኢኻ፣ ጽባሕ እውን ህያው ኢኻ፣ ንዘላለም ህያው ኢኻ። ትማሊ ህያው ኢኻ፣ ሎሚ እውን ህያው ኢኻ፣ ጽባሕ እውን ህያው ኢኻ፣ ንዘላለም ህያው ኢኻ። ጽጋዕካየ መመሊሰ፣ ውከለካየ መመሊሰ፣ ድገፈካየ መመሊሰ፣ ኣብ ዘመነይ እሙንነትካ ርእየዮ እየ። ጽጋዕካየ መመሊሰ፣ ውከለካየ መመሊሰ፣ ድገፈካየ መመሊሰ፣ ኣብ ዘመነይ እሙንነትካ ርእየዮ እየ። ንዓኻ ተወኪሉ ዝሓፈረ ኣይሬኹን፣ ኣይሬኹን ዝተጻሕፈ። ንዓኻ ተጸብዩ ዝሓፈረ ኣይሬኹን፣ ኣይሬኹን ዝተጻሕፈ። ኣባኻ ተደጊፉ ዝሓፈረ ኣይሬኹን፣ ኣይሬኹን ኣብ ዘመነይ። ብኣኻ ተመኪሑ ዝሓፈረ ኣይሬኹን፣ ኣይሬኹን ናብ ዘመነይ። ንዓኻ ተወኪሉ ዝሓፈረ ኣይሬኹን፣ ኣይሬኹን ዝተጻሕፈ። ንዓኻ ተጸብዩ ዝሓፈረ ኣይሬኹን፣ ደጊፉ ዝሓፈረ ኣይረኤኹን፣ ኣይረኤኹን ኣብ ዘመነይ። ኣባኻ ተመኪሑ ዝሓፈረ ኣይረኤኹን፣ ኣይረኤኹን ኣብ ዘመነይ። ኣጉባዝ ይደኽሙን ይሕለሉ፣ ኣባትር ሰንከልከል ኢሎም ይወድቁ። ቶም ንዓኻ ዝጽበዩ ግና ኣብ በረኽቲ፣ ኣብ በረኽቲ ይመላለሱ። ቶም ንዓኻ ዝጽበዩ ግና ኣብ በረኽቲ፣ ኣብ በረኽቲ ይመላለሱ። ብጸናዮ ኣባኻ ምውካል ሓለፋ ኣለዎ ንስምካ ምእማን። ነዚ ተረዲኤ ናባኻ መጺኤ፣ ተጸግዓኒ ንስኻ ኢኻ ኢለ። ብጸናዮ ኣባኻ ምውካል ሓለፋ ኣለዎ ንስምካ ምእማን። ነዚ ተረዲኤ ናባኻ መጺኤ፣ ተጸግዓኒ ንስኻ ኢኻ ኢለ። ትምክሕተይ ቀረባ ልበይ የሱሰይ ኢኻ በይንኻ ዝብሎ ናተይ፣ የሱሰይ ኢኻ በይንኻ ዝብሎ ናተይ፣ የሱሰይ ኢኻ በይንኻ ዝብሎ ናተይ፣ የሱሰይ ኢኻ በይንኻ ዝብሎ ናተይ። ትምክሕተይ ቀረባ ልበይ የሱሰይ ኢኻ በይንኻ ዝብሎ ናተይ፣ የሱሰይ ኢኻ በይንኻ ዝብሎ ናተይ፣ የሱሰይ ኢኻ በይንኻ ዝብሎ ናተይ፣ የሱሰይ ኢኻ በይንኻ ዝብሎ ናተይ። ገሊኣቶም ብፍራስ ይእመኑ፣ ገለ ድማ ብሰረገላታቶም። ኣነ ግና ንስምካ ወእግዚኣብሔር ባይታይን ሓይለይን ገይረዮ ኣለኹ። ገሊኣቶም ብፍራስ ይእመኑ፣ ገለ ድማ ብሰረገላታቶም። ኣነ ግና ንስምካ ወእግዚኣብሔር ዋልታይን ዋልታይን ገይረዮ ኣለኹ። ብጸናዮ ኣባኻ ምውካል ሓለፋ ኣለዎ ንስምካ ምእማን። ነዚ ተረዲኤ ናባኻ መጺኤ፣ ተጸግዓኒ ንስኻ ኢኻ ኢለ። ትምክሕተይ ቀረባ ልበይ የሱሰይ ኢኻ በይንኻ ዝብሎ ናተይ፣ የሱሰይ ኢኻ በይንኻ ዝብሎ ናተይ፣ የሱሰይ ኢኻ በይንኻ ዝብሎ ናተይ፣ የሱሰይ ኢኻ በይንኻ ዝብሎ ናተይ። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣነ እውን ኮይነ ሓደ ካባታቶም፣ ካባኻ ኮይኑለይ ተመስገን የሱሰይ። ኣነ እውን ኮይነ ሓደ ካባታቶም፣ ካባኻ ኮይኑለይ ተመስገን። ተመስገን የሱሰይ። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣነ እውን ኮይነ ሓንቲ ካባታቶም፣ ካባኻ ኮይኑለይ ተመስገን የሱሰይ። ኣነ እውን ኮይነ ሓደ ካባታቶም፣ ካባኻ ኮይኑለይ ተመስገን የሱሰይ። ሃሌሉያ። የሱስ። ሃሌሉያ። ሰይ፣ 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 ሰይ። አይበቃም እንደዚህ ብልህ፣ አይበቃም እንደዛ ብልህ፣ አይበቃም እኔ ባመልክህ፣ አይበቃም፣ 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 አይበቃም እንደዚህ ብልህ፣ አይበቃም እንደዚያ ብልህ፣ አይበቃም እኔ ባመልክህ፣ አይበቃም፣ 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 አይበቃም። እንደ እግዚአብሔር ያለ፣ እንደ አምላኬ ያለ፣ እደነቃለሁ በምድር ስለሌለ። እንደ እግዚአብሔር ያለ፣ እንደ አምላኬ ያለ፣ እደነቃለሁ በምድር ስለሌለ። እስከ እልልታኩም ምስጋናኩም ነዛ ሃሌሉያ። ኢየሱስ፣ ኢየሱስ ጎይታ እዩ። ሃሌሉያ። እዚ ስም እዚ ትምክሕትና እዩ። እዚ ስም እዚ ሓይልና እዩ። እዚ ስም እዚ መድሓኒና እዩ። እዚ ስም እዚ ዓቕምና እዩ። እዚ ስም እዚ መዕቆቢና እዩ። ሃሌሉያ። ስም እግዚኣብሔር ትምክሕትና እዩ። ሃሌሉያ። ናይ እምነት ኣቦታትና ነዚ ስም እዚ ተኣሚኖም፣ ሃሌሉያ፣ ንእግዚኣብሔር ኣኽቢሮም ሓሊፎምዎ እዮም። ሃሌሉያ። ንሕና ኸኣ ኣብ ዘመንና ኣብዚ ስም እዚ ተዓቒብና፣ ኣብዚ ስም እዚ ተመኪሕና፣ ኣብዚ ስም እዚ ደው ኢልና፣ ነዚ ስም እዚ ሒዝና ክንስዕር ኢና። የሱስ ጎይታ እዩ። ሃሌሉያ። ዳዊት እንታይ ኢልዎ መሲልኩም ነቲ ዘይተገዝረ ፍልስጤማዊ? ዳዊት ከኣ በሎ ይብል፣ እግዚኣብሔር ይመስገን፣ ንስኻ ብኹናትን ብሰይፍን ብመቕረዝን ትመጸኒ ኣለኻ ኢሉ። ኣነ ግና ብስም እግዚኣብሔር፣ ሃሌሉያ፣ ጎይታ ሰራዊት፣ እንቲ ንስኻ ተባጭኦ ዘለኻ ጭፍራ እስራኤል ይመጸካ ኣለኹ ኢልዎ። ሃሌሉያ። ኣብ ኢድ ዳዊት ግና ሰይፊ ኣይነበረን ይብል ናይ እግዚኣብሔር ቃል። ሃሌሉያ። ሰይፊ ኣይነበረን፣ ትምክሕቲ ግን ነይርዎ። ኣብ እግዚኣብሔር ግን ይውከል ነይሩ። ሃሌሉያ። እቲ ዝሕበን ይብል ናይ እግዚኣብሔር ቃል፣ ብጥበቡ ኣይተሐበን፣ ብሓይሉ ኣይተሐበን፣ ብሃብቱ ኣይተሐበን። እቲ ዝሕበንሲ ኣነ እግዚኣብሔር ምዃነይ፣ ኣብ ምድሪ ኸኣ ጽድቅን ፍርድን ዝገብር ኣምላኽ ምዃነይ ምፍላጡን ምስትውዓሉን በዚ ይተሓበን ይብል። ሃሌሉያ። ዋው! ሃሌሉያ። ሎሚ እትን እትን ዘይብልካ ክኸውን ይኽእል እዩ። ኣነ ግን 100% ክነግረካ፣ እግዚኣብሔር ኣለካ፣ እግዚኣብሔር ኣለኪ፣ እግዚኣብሔር ኣለካ። እስከ እግዚኣብሔር ኣለኒ ዝብል ሰብ ኣብዚ ጉባኤ፣ ስምኩ ትምክሕተይ እዩ ዝብል ኣብዚ ጉባኤ፣ ስሙ ሓይለይ እዩ ዝብል ኣብዚ ጉባኤ። እሱ እዩ ደዘምረና ዘሎ ኣሕዋተይ፣ እዚ ስም እዚ እዩ ደዘምረና ዘሎ። ሃሌሉያ። ኢየሱስ ተባረኽ። ስምካ ትምክሕተይ እዩ ተመኪሐሉ፣ ስምካ ሓበነይ እዩ ተሓቢነሉ። ኣብ ዝወጻኽዎ የዕውተኒ፣ ኣብ ርእሲ ጸላእተይ ደው ኣቢሉኒ። ስምካ ትምክሕተይ እዩ ተመኪሐሉ፣ ስምካ ሓበነይ እዩ ተሓቢነሉ። ኣብ ዝወጻኽዎ የዕውተኒ፣ ኣብ ርእሲ ጸላእተይ ደው ኣቢሉኒ፣ ኣብ ርእሲ ጸላእተይ ደው ኣቢሉኒ። ሰይ። ስምካ ትምክሕተይ እዩ ተመኪሐሉ፣ ስምካ ሓበነይ እዩ ተሓቢነሉ። ኣብ ዝወጻኽዎ የዕውተኒ፣ ኣብ ርእሲ ጸላእተይ ደው ኣቢሉኒ፣ ኣብ ርእሲ ጸላእተይ ደው ኣቢሉኒ። ስምካ ትምክሕተይ እዩ ተመኪሐሉ፣ ስምካ ሓበነይ እዩ ተሓቢነሉ። ኣብ ዝወጻኽዎ የዕውተኒ፣ ኣብ ርእሲ ጸላእተይ ደው ኣቢሉኒ። ኢየሱስ ጸላእተይ ደው ኣቢሉኒ። ኢየሱስ፣ ኢየሱስ፣ ክጽውዖ እየ ንስምካ፣ ደጊመ ደጋጊመ ክጽውዖ እየ ንስምካ፣ ዘይምኖ ዘይጽገብ ክንደይ ይጥዕም ስምካ፣ ዘይምኖ ዘይጽገብ ክንደይ ይጥዕም ስምካ። ኢየሱስ፣ ኢየሱስ፣ ክጽውዖ እየ ንስምካ፣ ደጊመ ደጋጊመ ክጽውዖ እየ ንስምካ፣ ዘይምኖ ዘይጽገብ ክንደይ ይጥዕም ስምካ፣ ዘይምኖ ዘይጽገብ ክንደይ ይጥዕም ስምካ። ኢየሱስ፣ ኢየሱስ፣ ክጽውዖ እየ ንስምካ፣ ደጊመ ደጋጊመ ክጽውዖ እየ ንስምካ፣ ዘይምኖ ዘይጽገብ ክንደይ ይጥዕም ስምካ፣ ዘይምኖ ዘይጽገብ ክንደይ ይጥዕም ስምካ። ስምካ፣ ስምካ የሱሰይ ብሓቂ ዝጽውዕዎ፣ ስምካ ካብ ሞት ዘናግፍ ናይ ምድሓን ሓይሊ ኣለዎ። ስምካ፣ ስምካ የሱሰይ ብጽድቂ ዝጽውዕዎ፣ ስምካ ኣርዑት ዝሰብር ዝፍውስ ሓይሊ ኣለዎ። ስምካ፣ ስምካ የሱሰይ ብሓቂ ዝጽውዕዎ፣ ስምካ ካብ ሞት ዘናግፍ ዘድሕን ሓይሊ ኣለዎ። ስምካ፣ ስምካ የሱሰይ ብጽድቂ ዝጽውዕዎ፣ ስምካ ኣርዑት ዝሰብር ዝፍውስ ሓይሊ ኣለዎ። ስምካ ካብ ሞት የናግፍ፣ ስምካ ኣርዑት ይሰብር፣ ስምካ ኣይተቐየረን፣ ሎሚ እውን ሓይሊ ክገብር። ስምካ የናግፍ፣ ስምካ ኣርዑት ይሰብር፣ ስምካ ኣይተቐየረን፣ ሕጂ እውን ሓይሊ ክገብር። ሃሌሉያ። ስምካ ገዳመዮ ዝዕቆበሉ ከውሊ መብእየ እፈልጥ፣ ጸዊዐ ስምካ፣ ስምካ ገዳመዮ ዝዕቆበሉ፣ ከውሊ መሕብእየይ ዝጽግዓሉ። ተወኪለካ ወዲቐ ኣይፈልጥን፣ ጸዊዐ ስምካ ኣይፈልጥን፣ ጸዊዐ ስምካ። ኢየሱስ፣ ኢየሱስ፣ ክጽውዖ እየ ንስምካ፣ ደጊመ ደጋጊመ ክጽውዖ እየ ንስምካ። ዘይምኖ ዘይጽገብ ክንደይ ይጥዕም ስምካ፣ ዘይምኖ ዘይጽገብ ክንደይ ይጥዕም ስምካ። ኢየሱስ፣ ኢየሱስ፣ ክጽውዖ እየ ንስምካ፣ ደጊመ ደጋጊመ ክጽውዖ እየ ንስምካ። ዘይምኖ ዘይጽገብ ክንደይ ይጥዕም ስምካ፣ ዘይምኖ ዘይጽገብ ክንደይ ይጥዕም ስምካ። ስምካ፣ ስምካ የሱሰይ ብሓቂ ዝጽውዕዎ፣ ስምካ ካብ ሞት ዘናግፍ ናይ ምድሓን ሓይሊ ኣለዎ። ስምካ፣ ስምካ የሱሰይ ብጽድቂ ዝጽውዕዎ፣ ስምካ ኣርዑት ዝሰብር ዝፍውስ ሓይሊ ኣለዎ። ስምካ ካብ ሞት የናግፍ፣ ስምካ ኣርዑት ይሰብር፣ ስምካ ኣይተቐየረን፣ ሕጂ እውን ሓይሊ ክገብር። ስምካ ካብ ሞት የናግፍ፣ ስምካ ኣርዑት ይሰብር፣ ስምካ ኣይተቐየረን፣ ሕጂ እውን ሓይሊ ክገብር። ኢየሱስ፣ ኢየሱስ፣ ክጽውዖ እየ ንስምካ፣ ደጊመ ደጋጊመ ክጽውዖ እየ ንስምካ። ዘይምኖ ዘይጽገብ ክንደይ ይጥዕም ስምካ፣ ዘይምኖ ዘይጽገብ ክንደይ ይጥዕም ስምካ፣ ዘይምኖ ዘይጽገብ ክንደይ ይጥዕም ስምካ። ዘይትጽገብ፣ ዘይትጽገብ፣ ዘይትምኖ፣ ዘይትምኖ፣ ተወዲስካን ተመሊካን ዘይትምኖ፣ ዘይትምኖ፣ ሓደ ንበይንኻ የሱስ ተራኢኻ ካብ ኣላፋት ኣሽሓት የሱስ ተረኺብካ ሓደ ንበይንኻ የሱስ ተራኢኻ ካብ ኣላፋት ኣሽሓት የሱስ ተረኺብካ። ዘይትጽገብ፣ ዘይትጽገብ፣ ዘይትምኖ፣ ዘይትምኖ፣ ተወዲስካን ተመሊካን ዘይትምኖ፣ ዘይትምኖ፣ ሓደ ንበይንኻ የሱስ ተራኢኻ ካብ ኣላፋት ኣሽሓት የሱስ ተረኺብካ። ቅድመይ ዝነበሩ ቅዱስ፣ ቅዱስ ኢሎምኻ፣ ኣነ እውን ብግደ የሱስ ቅዱስ ኢኻ እብለካ። ቅዱስ፣ ቅዱስ ኢለ እሞ መዓስ ጸጊበካ፣ ቅዱስ ኢኻ ኢለ ኣነ መዓስ ኣጊበካ። ቅዱስ፣ ቅዱስ ኢለ እሞ መዓስ ጸጊበካ፣ ቅዱስ ኢኻ ኢለ ኣነስ መዓስ ኣጊበካ። ኣይጸግበካን ኣመስጊነካ፣ ኣይጸግበካን ተዘመርኩልካ፣ ኣይጸግበካን ኣሸብሺበልካ፣ ኣይጸግበካን ተዘመርኩልካ። ዘይትጽገብ ዘይትምኖ ቃል ኣምላኽ ኢኻ፣ ዘይትጽገብ ዘይትምኖ ምሕረተኛ ኢኻ፣ ዘይትጽገብ ዘይትምኖ ጻድቕ ኣምላኽ ኢኻ፣ ዘይትጽገብ ዘይትምኖ ሓያል ኣምላኽ ኢኻ፣ ጻድቕ ኣምላኽ ኢኻ፣ ጻድቕ ኣምላኽ ኢኻ፣ ህያው ኣምላኽ ኢኻ፣ ህያው ኣምላኽ ኢኻ፣ ብርቱዕ ኣምላኽ ኢኻ፣ ብርቱዕ ኣምላኽ ኢኻ፣ ስልጡን ኣምላኽ ኢኻ፣ ስልጡን ኣምላኽ ኣምላኽ ኢኻ። ሃሌሉያ። እልልታ፣ ክብሪ፣ ምስጋና። ሃሌሉያ። ሃሌሉያ። ሰይ መንፈስ ቅዱስ። ሃሌሉያ። ኢየሱስ፣ ኢየሱስ፣ ክጽውዖ እየ ንስምካ፣ ደጊመ ደጋጊመ ክጽውዖ እየ ንስምካ፣ ዘይጽገብ፣ ዘይጽገብ፣ ክንደይ ይጥዕም ስምካ፣ ዘይምኖ፣ ዘይጽገብ፣ ክንደይ ይጥዕም ስምካ። ኢየሱስ፣ ኢየሱስ፣ ክጽውዖ እየ ንስምካ፣ ደጊመ ደጋጊመ ክጽውዖ እየ ንስምካ፣ ዘይምኖ፣ ዘይጽገብ፣ ክንደይ ይጥዕም ስምካ፣ ዘይምኖ፣ ዘይጽገብ፣ ክንደይ ይጥዕም ስምካ። ስምካ፣ ስምካ ኢየሱሰይ፣ ብሓቂ ዝጽውዕዎ፣ ስምካ ካብ ሞት ዘናግፍ ናይ ምድሓን ሓይሊ ኣለዎ። ስምካ፣ ስምካ ኢየሱሰይ፣ ብጽድቂ ዝጽውዕዎ፣ ስምካ ኣርዑት ዝሰብር ዝፍውስ ሓይሊ ኣለዎ። ስምካ ካብ ሞት የናግፍ፣ ስምካ ኣርዑት ይሰብር፣ ስምካ ኣይተቐየረ፣ ሎሚ እውን ሓይሊ ክገብር። ስምካ ካብ ሞት የናግፍ፣ ስምካ ኣርዑት ይሰብር፣ ስምካ ኣይተቐየረን፣ ሎሚ እውን ሓይሊ ክገብር። ስምካ ገዳመይ እዩ ዝዕቆበሉ፣ ከውሊ መብእየይ ዝጽግዓሉ፣ ሓፊረ ኣይፈልጥን ተወኪለካ፣ ወዲቐ ኣይፈልጥን ጸዊዐ ስምካ፣ ወዲቐ ኣይፈልጥን ጸዊዐ ስምካ። ሃሌሉያ፣ ሃሌሉያ። ሃሌሉያ። ነዚ ጉባኤ ስም የሱስ ኣለኩም። ኣሜን። ብትኸድዎ ጎደና፣ ብትሓልፍዎ ዓቀበት፣ ብትድየብዎ ቁልቁለት፣ ብዝኾነ መንገዲ ስም የሱስ ኣለኩም። እዚ ስም እዚ የናግፍ እዩ። እዚ ስም እዚ የድሕን እዩ። እዚ ስም እዚ ኣርዑት ይሰብር እዩ። እዚ ስም እዚ ዘይገብሮ ነገር የብሉን። ሃሌሉያ፣ ሃሌሉያ። እስከ ሓንሳብ ንመወዳእታን ግዜ ስምካ ሓይለይ እዩ እስከ በሉ። ከም ትምክሕተኛታት ሰባት፣ ብእግዚኣብሔር ከም ዝተመክሑ ሰባት። ኣነ እዚ መሊኡ ኣብ ልበይ ኣሕዋተይ፣ ስም እግዚኣብሔር ኣለና። ሃሌሉያ። ኣቦታትና ተሰጊሮም፣ ንሕና ኸኣ ነዚ ስም ሒዝና ክንሰግር ኢና። ዝተፈጥረ ዓይነት ሲትዌሽን ይፈጠር፣ ዝኾነ ዓይነት ምዃን ይኹን፣ እግዚኣብሔር ናይ ጥንቲ ኣምላኽ ሎሚ ኣሎ እዩ። እቲ ዘለኹ እየ ዘለኹ ዝበለ ኣምላኽ ኣብ ዘመንና እውን ጎይታ እዩ። ኣብ ዘመንና እውን እግዚኣብሔር እዩ። ኣብ ዘመንና እውን ስልጡን እዩ። ደኺሙ ይፈልጥን እዩ እዚ ኣምላኽ እዚ። እስከ ክብሪ ነምጽኣሉ። ሃሌሉያ። ሃሌሉያ። ይግባኣካ። የሱስ ጎይታ እዩ። ሃሌሉያ። ክብሪ ነዚ ዓቢ ስም ይኹን። ክብሪ ንየሱስ ይኹን። እንተ ተዘመረ ንየሱስ፣ እንተ ተሰብከ ንየሱስ፣ እንተተዓለለ ንየሱስ፣ ደው እንተበልና ንየሱስ፣ ነገር ኩሉ ንየሱስ፣ ነገር ኩሉ ንየሱስ። እስኪ ምሳይ ኮይኑ ንኣምላኽ ክብሪ ዝህብ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ዝበሃል ስም ሓይሊ ኩሉ ስልጣን ዝሓዘ ስም እዩ። ሓይሊ ኩሉ ስልጣን ዝሓዘ ስም እዩ። ሰብ ካብ ሲኦል ዘምልጠሉ ስም ኢየሱስ ይበሃል። ሰብ ምስ ኣምላኽ ዝራኸበሉ መገዲ ኢየሱስ ይበሃል። ናይ እምነትና ጀማርን ደምዳምን ኢየሱስ ይበሃል። እንተተሰብከ እሱ፣ እንተተዓለለ እሱ፣ እንተተዘመረሉ ንሱ፣ እንተዘለላሉ ንሱ ኢየሱስ። እስኪ ኢየሱስ በሉ። ኢየሱስ በሉ እስኪ እንደገና። ኢየሱስ። ኣሜን። እሱ ጠበቓና፣ እሱ ጓሳና፣ ኢየሱስ። ስለዚ ኢና ተሓቢና ንዝምር፣ ስለዚ ኢና ተሓቢና ንዕልል። ኢየሱስ። እግዚኣብሔር ዝተባረኸ ይኹን። ሕጂ ኸዓ ንምድርና ንኢየሱስ ኣሕሊፍና ክንህባ ኢና። ኣሜን። ዳውና ንዘርግሕ፣ ንምድርና ሒዝና ኣብ ቅድሚ ኣምላኽ ክንጽሊ ኢና፣ ከምቲ ኩሉ ግዜ ንገብሮ። ምድረይ ነዚ ክብሪ እዚ ትገዛእ፣ ነዚ ክቡር ስም እዚ ትገዛእ፣ ነዚ ዓቢ ስም እዚ ትገዛእ። ጎይታ፣ ንምድርና ንሃገርና ሒዝና ናብ ጸጋ ዙፋንካ ንቐርብ። በዚ ንግሆ እዚ ንምድርና ብኹሉ ሰላም፣ ብኹሉ እግዚኣብሔር ምሕዋይ፣ ብኹሉ ምጥዓይ ክኾነላ እግዚኣብሔር ንስኻ ኣብታ ምድሪ ክትነግስ ኢየሱስ፣ ኢየሱስ ክበሃል እግዚኣብሔር ሆይ ንጽሊ ኣለና። ናይታ ምድሪ ምሕዋይ ክኾነላ ንጽሊ። ናይታ ምድሪ ሰላም ክኾነላ ንጽሊ። ናይታ ምድሪ ምጽንናዕ ክኾነላ ንጽሊ። ንጎረባብትና ኩሎም ሒዝና ናብ ጸጋ ዙፋንካ ንቐርብ። ስለ ኢትዮጵያ ንጽሊ፣ ስለ ሱዳን ንጽሊ፣ ስለ ኩሎም ጎረባብትና ንጽሊ። እግዚኣብሔር ሆይ ባኒ ጸጊቡ ዘይሓደረ ህዝቢ እሞ ጎይታ ሰላም ክትቦ ነዚ ህዝቢ እዚ ንጽሊ ኣለና። ዕረፍቲ ክትቦ ንጽሊ ኣለና። እግዚኣብሔር ምጽንናዕ ክትቦ ንጽሊ ኣለና። እዚ ትገብር ኢኻ እሞ ስለ ኩሉ ነመስግነካ። ኣሜን። እግዚኣብሔር ዝተባረኸ ይኹን። ኢየሱስ ጎይታ እዩ። ከመይ ሓዲርኩም? ከመይ ቀኒኹም? እግዚኣብሔር ዝተባረኸ ይኹን። ኢየሱስ ጎይታ እዩ። ንመጀመርያ ግዜ ጋሻ ዝመጸና ኣብ ማእከልና እንድሕር ሃልዩ ጋሻና ክንቅበል ድልዋት ኢና። እግዚኣብሔር ይመስገን። ንመጀመርያ ግዜ ናብ ጵኒኤል ዝመጸ ጋሻ እንድሕር ሃልዩ ኣይትሕፈሩ፣ ተላለዩ። እግዚኣብሔር ዝተባረኸ ይኹን። ጋሻ ይብልናን። ሕራይ ሓፍተይ መን ክብል? ገነት ጸጋይ ካብ ኦክላንድ። እግዚኣብሔር ይመስገን። ካልእ ጋሻ እንድሕር ኣሊና? ሄቨን፣ ሄቨን ካብ ኦክላንድ። ሄቨን ካብ ኦክላንድ፣ እግዚኣብሔር ይባረኽኪ። ንገነት ድሓር ከነፋልጣ ኢና። ካልእ ጋሻ እንድሕር ኣሊና? ካልእ ጋሻ፣ ኩላትና ደቂ ገዛ ኢና። እግዚኣብሔር ዝተባረኸ ይኹን። እምበኣር ሰሙናዊ መደብ ሕራይ ሓፍተይ ማማ፣ ካበይ መጺኺ? መን እዩ ሽምኪ? ንግስቲ ዮሃንስ፣ እግዚኣብሔር ይባርኽኪ። እንቋዕ ብደሓን መጻኺ። እዛ ናይ ኣስመራ 60 ኣላታ፣ ካልእ ከኣ እንተልዩ። ካልእ ኣለና ድዩ ጋሻ? እግዚኣብሔር ዝተባረኸ ይኹን። ካልእ ጋሻ የብልናን ማለት እዩ። ሰሙናዊ መደባትና ክነግር እየ። ረቡዕ ካብ ሰዓት 6 ዝጅምር ናይ ወንጌል ኣገልግሎት ኣሎ። ኣብዚ ቦታ እዚ መጺና ከነገልግል ክንግልገል እቲ ደገ ክፉት እዩ። ዓርቢ ናይ ደቂ ኣንስትዮ ፕሮግራም ኣሎ። ካብ ሰዓት 5:30 ዝጅምር ናይ ጸሎት ግዜ ን1 ሰዓት እዩ። ስለዚ ኩልኻትክን ደቂ ኣንስትዮ ኣብቲ ቦታ ክትጽልያ ትዕደማ ኣለኽን። ከምኡውን ንመንእሰያትናን ንደቅናን ዝኸውን ዓርቢ ዓርቢ ካብ ሰዓት 6:30 ኣብዚ ቦታ እዚ ብእንግሊዝኛ ፕሮግራም ዝካየድ ኣሎ። ኩልኹም ቤተሰብ ወለዲ ደቅኹም ሒዝኩሞም ክትመጹ ኢንካረጅ ንገብር። እግዚኣብሔር ዝተባረኸ ይኹን። ከምኡውን ናይ ዙም ኣገልግሎት ኣለና፣ ሰሉስን ሓሙስን ኣብ ቦትኡ እዩ። እግዚኣብሔር ዝተባረኸ ይኹን። ኢየሱስ ጎይታ እዩ። ቀዳም ቀዳም ካብ ሰዓት 5 እስካብ ሰዓት 8 ጽቡቕ ናይ ቃልን ናይ ጸሎትን ኣለና። ትማሊ ኣዝዩ ጽቡቕ ግዜ ነይሩ፣ ናይ ምጽንናዕ ግዜ፣ ፍሉይ ናይ ምንቕቓሕ ግዜ ነይሩ። እግዚኣብሔር ዝተባረኸ ይኹን። ኣየምልጥኩም፣ ኣየምልጥኩም። እግዚኣብሔር ዝተባረኸ ይኹን። ኣብ ትሕቲ ጸጋ ዙፋኑ ምዃን ክንደይ ጥዑም እዩ። እግዚኣብሔር ዝተባረኸ ይኹን። ኣዝየ ተባሪኸ፣ ኣዝየ ኸኣ ተሓጒሰ ከይደ። እግዚኣብሔር ዝተባረኸ ይኹን። ኣብ ህልውንኡ ክትከውን ከለኻ ጥዑም እዩ። ካብ ህልውንኡ ወጻኢ ክትነብር ከለኻ ኸኣ ሕማቕ እዩ ኣሕዋተይ። እግዚኣብሔር ዝተባረኸ ይኹን። ናብ ህልውንኡ እትው ንበል። እግዚኣብሔር ዝተባረኸ ይኹን። ሰንበት ከም ዝትርእይዎ ሰለስተ ፕሮግራማት ኣለና። ንጎ ሰዓት 9፣ 11:30፣ ሰዓት 5 ንመንእሰያት ዘተኮረ። ክብሪ ንኣምላኽ ይኹን። እግዚኣብሔር ዝተባረኸ ይኹን። ዘለዋኒ መተንባህታ ቶሎ ቶሎ ክብል ካልእ መደባት እውን ስለ ዘለና እግዚኣብሔር ዝተባረኸ ይኹን። መጀመርያ ክብሎ ዝደሊ ነገር መርዓ ኣለና። እግዚኣብሔር ዝተባረኸ ይኹን። ኧረ፣ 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 እዚ ሰብ እንታይ ኮይኑ? ኣሜን። እግዚኣብሔር ዝተባረኸ ይኹን። መልሲ ጸሎትና እዩ። ሓውና ወርቁ ናይዚ ቤተ ክርስቲያን እዚ ኣባል እዩ። ወርቁ ሓወይ ብድድ በል እሞ፣ መርዓቱ ከዓ ሕጂ ተፋሊጣትና ነይራ፣ ሕጂ ትሕጸ። እግዚኣብሔር ዝተባረኸ ይኹን። ገነት ብድድ በል እሞ ካብ ዘለኽዮ ክንርእየኪ። እግዚኣብሔር ይመስገን። እዞም ኣሕዋት እዚኣቶም እዮም። ጽባሕ ቀዳም ስነ ስርዓት ቃል ኪዳን ዝኣስሩ ኣሕዋት እዮም። ስሊኦም እግዚኣብሔር ዝተባረኸ ይኹን። ስለዚ ኣብ ቫይበርና ከነውፅኦ ኢና ሰዓቱን ኣበየናይ ቦታን ምዃኑ። ሰዓት 10 እዩ እቲ ፕሮግራም። እግዚኣብሔር ይመስገን። ኩላትኩም ቤተ ክርስቲያን ከምቲ ኣብ ዝሓለፈ እዋናት ዝተነግረና ተዓዲምኩም ኢኹም። ስለዚ ካባና ዝጽበ ክዳንና ኣጻዕዲና ኣብ ጎኒ ሓውናን ኣብ ጎኒ ሓፍትናን ክንከውን ዕልል ክንብል ኢና፣ ክንዝምር ኢና። እግዚኣብሔር ይበረኽ። ደጊምና ኸዓ እስኪ ዕልልታን ጣቕዒትን እዚ ስለ ዝገበረ እግዚኣብሔር። ኣሜን። ካልእ፣ ኣተኩሮ ኣብ ቤተሰብ ወይ ከዓ ፎካስ ኦን ፋሚሊ ዝብል ኮንፈረንስ ተዳልዩልና ኣሎ ንቤተሰብ ዝጠቅም። እግዚኣብሔር ዝተባረኸ ይኹን። ዶክተር ኣሳይሀኝ እዩ ኣብዚ ቦታ እዚ መፂኡ ከገልግለና። ስለዚ፣ ካብ ኦገስት 4 ጀሚሩ ስጋብ ኦገስት 6 ከገልግለና እዩ። ስለዚ ቀዳም ምሸትን ሰንበት ምሸትን ድራር ክህሉ እዩ። መእተዊ 20 ዶላር መመዝገቢ እዩ። ንዘይብሉ ዓቕሚ የብለይን ንዝብል ከዓ ብነፃ እዩ። ስለዚ ካብ ሕጂ እንዳተመዝገብና፣ እታ ዓርቢ ንደቅና ዝኸውን ትምህርቲ እዩ፣ ንመንእሰያትን ንወለድን። ስለዚ ደቅና ሒዝና ኣብዚ ቦታ እዚ ክንመፅእ ዕዱማት ኢና። ሳቱርደይ፣ ካብ 4 PM ጀሚሩ ኩላት እዚኣ ክትዕደለና እያ። ኣብ ሪቨራ ሆቴል እዩ ዝካየድ እቲ ፕሮግራም። ስለዚ ኣብኡ ድራር ክህልወና እዩ፣ ብዙሕ ካልእ ነገራት እውን ክህልወና እዩ። ስለዚ ምቹእ ብዝኾነ ነገር ቤተሰብ ንገዛእ ርእስና እንረብሓሉን እንጥቀመሉን ግዜ እዩ እሞ ኣየምልጥኩም። ኣብዚ ቦታ እዚ ንሰራዕ። ክብሪ ንኣምላኽ ይኹን። መእተዊ ንመመዝገቢ 20 ዶላር እያ። ስለዚ ዳርጋ ብነፃ እዩ። ኩላትና ብድሕሪት ኬድና ንመዝገብ ወይ ከዓ ብቫይበር ከነውፅኦ ኢና። ክብሪ ንኣምላኽ ይኹን። ከምኡውን ሰንበት ከምኡ ፕሮግራማት ኣለና። ስለዚ እዚኣ ሒዝና ኩላትና ክንከይድ እላበወኩም። ክብሪ ንኣምላኽ ይኹን። ሕጂ፣ ኣብ ዝሓለፈ እዋናት ዝተዘርበና ኣብ በቤት ኣባይቲ ዝካየድ ናይ ባርቢኪው ፕሮግራም ኣሎ እዩ። እግዚኣብሔር ዝተባረኸ ይኹን። ስለዚ ኣብ ሸሞንተ ቦታታት ባርቢኪው ዝግበረሉ ግዜ እዩ። ስለዚ ኣብቲ ከባቢና ኣብኡ ኢና ክንከይድ። ስለዚ ክሕብረኩም ክፍትን እየ። ኢየሱስ ጎይታ እዩ። ስለዚ ቁሩብ እዛ ከተማ ደስስ ከነብላ ኢና። ከተማና ኣብ ኣርባዕተ ክንመቕላ ኢና እሞ ንመጀመርያ ግዜ ኣብ ኮር ዳውንታውን ንዝነብሩ ኣሕዋት፣ ኮር ዳውንታውን ፍልጥ እያ፣ ማእከል ዳውንታውን፣ ኣብኡ እንዳ ሓፍትና ራህዋ። ስለዚ እዛ ብሮሸር እዚኣ ክትዘውር እያ፣ ኣሸርስ ክህቡና እዮም። ስለዚ እንዳ ሓፍትና ራህዋ ክንከይድ ኢና ማለት እዩ። ኣብኡ ክንምገብ ኢና። ፕሮግራም ምስ ተወደአ ሻህን ቡንን የለን፣ ቀጥታ ሽዑ ናብቲ ኣባይቲ ኢና ክንከይድ። ስለዚ ኣየምልጥኩም፣ ኣብኡ ከይድና ከዓ እንላለየሉ ግዜ እዩ። ስለዚ እታ ናይ መጀመርያ ኣብ እንዳ ሓፍትና ራሄል ኢና ክንገብራ። እግዚኣብሔር ዝተባረኸ ይኹን። ካብኡ ቀፂልና ናብ ማርልቦሮ ዘሎ ገዛውቲ ክንከይድ ኢና ማለት እዩ። ማርልቦሮ ዘሎ ገዛውቲ፣ ካብ 16 ኣቬኒው ንታሕቲ ሜሞሪያል ሒዝካ ፍራንክሊን ዘለዎ፣ እዚ ኩሉ ኣብ ሓደ ጥቕልል ኣቢልና እንዳ ሓውና ኣማንን ራሄልን እዩ ዝግበር። ስለዚ ብዙሕ ዝበለ ሰባት ክህሉ ይኽእል እዩ ኣብቲ ኤርያ፣ ግን ኣብዛ ቦታ እዚኣ እንዳ ሓውና ኣማንን ራሄልን ኢና ክንገብር። እግዚኣብሔር ዝተባረኸ ይኹን። እታ ካልኣይቲ፣ ዋይት ሆርንን ራንደልን ዘማእከለ እዩ። ስለዚ ዋይት ሆርንን ራንደልን ዘማእከለ ካብ 16 ኣቬኒው ንላዕሊ ካብ 52nd ናብዚ ዘሎ ኩሉ እዚ ናብ እንዳ ሓውና ተስፋ ኣለምን ኣዝመራን እዩ ዝግበር። ካብ 36 ስጋብ 68፣ ሶሪ፣ ኣብኡ ካስተር ሪጅ ኣሎ፣ ታራደል ኣሎ፣ ማርተንዴል ኣሎ፣ ስጋብ 88 ኣቬኒው ንዘለኹም ሰባት ንዓኻትኩም ኢንክሉድ ይገብር እዩ እሞ ናብዚ ቦታ እዚ ክትመፁ ብፍቕሪ ንሓትት። እግዚኣብሔር ዝተባረኸ ይኹን። እታ ብሳልሰይቲ ደረጃ፣ ብራብዐይቲ ደረጃ ንሪኣ ከዓኒ ኣብ እንዳ ሓውና በረኸትን ዩዲትን ዝግበር እዩ። ንሱ ከዓ ኣፕልውድ እዩ። ኣፕልውድ ኣዝያ ኣብ ሳውዝ ኢስት እኳ ትኹን እምበር ክሎዝ ቱ ሜሞሪያል እዩ። ስለዚ እዚ ቦታ እዚ ንኖርዝ ኢስት ኣዝዩ ቀረባ ቦታ እዩ። ስለዚ ካብ 52nd ንኢስት ዘሎ፣ ካብ 16 ኣቬኒው ንታሕቲ፣ ካብ 17 ኣቬኒውን 52ንድን ናብዚ ዘሎ ቦታታት ኣብዚኣ ትጠምር ማዲጋን ንትነብሩ ሰባት፣ ኣብ ፎንዳ ንትነብሩ ሰባት፣ እዞም ኩሎም ዝፀዋዕክዎም ቦታታት ናብ ኣፕልውድ ክትከዱ እዚኣ ክሕብር ይደሊ። እግዚኣብሔር ዝተባረኸ ይኹን። ኣጆኻትኩም ኣብቲ ናትኩም ቦታ እትው እትው እንዳበልኩም ድሕር ከይድኩም ኣይክፅግምን እዩ። ካልእ ንሳውዝ ዌስት ክንምለስ ኢና። ኣንቶ ዳውንታውን ኮር ኢልናያ። ሳውዝ ዌስት ካብ 17 ኣቬኒው ኣካባቢ ወፃኢ ናብ በዓል ሲግናል ሂል፣ ሪችመንድ፣ ሽኑክ፣ ማክላውድ ኦል ዘ ወይ ን162 ኣቬኒው ዘሎ እዚ ኩሉ ቦታታት ኣብ እንዳ ሓውና ግርማይ ናፅነትን እዩ ዝግበር። ስለዚ ኩልኹም ሳውዝ ዌስት ካብ ዳውንታውን ወፃኢ ኣብ ሓደ ቦታ ኢኹም ክትኮኑ። እዚኣ ግልፂ እያ ትመስለኒ። ስለዚ ኣብ እንዳ ሓውና ግርማይን እንዳ ናፅነትን እግዚኣብሔር ዝተባረኸ ይኹን። ካልእ 17 ኣቬኒው ብዘይካ ኣፕልውድ ሒዝካ ኦል ዘ ወይ ሳውዝ ኢስት፣ መጨረሻ ሳውዝ ኢስት ስጋብ ሴተን ዘሎ ኣብዚ ከባቢ እዚ ንትነብሩ ከዓኒ ዶቨር ኣለዉ፣ ኤረንውድ ዝበሃል ኤርያታት ኣለዉ። እዚኦም ኩሎም ኣብ እንዳ ፓስተር ሙሴን ሳሌምን ቦታ ኢኹም ክትከዱ። ስለዚ መብዛሕትኡ ሳውዝ ኢስት ንዘለኹም ሰባት እዚ ክሕብረኩም፣ ማካንዚ ድዩ ኣብ ኩሎም ቦታታት ትነብሩ ገዛእ ርእስኹም ክትት ክትት ከተብሉ ይምሕፀን። እግዚኣብሔር ዝተባረኸ ይኹን። ሕጂ ክልተ ቦታታት ተሪፈና ኣለዋ። ካብ 64 ኣቬኒው ንላዕሊ፣ ካብ 64 ኣቬኒው ንላዕሊ ኖርዝ ኢስት ን ኖርዝ ዌስት ዘሎ እዚ ኩሉ ስጋብ 14 ስትሪት ኖርዝ ዌስት ዘሎ ብምሉኡ፣ ኤድሪ ዘለኹም፣ ኤቫንስተን ዘለኹም፣ ካልኦት ቦታታት እውን ከም በዓል ስካይቪው፣ ሬድስቶን፣ ሲቲስኬፕ ዘለዋ ኤርያ እዚ ኩሉ ኣብ እንዳ ሰሎሞንን እንዳ ሰላምን ኣብ ገዛይ ክኸውን እዩ ማለት እዩ። እግዚኣብሔር ዝተባረኸ ይኹን። ካልእ ናይ መጨረሻ ኣብ እንዳ ሓውና ሄኖክ እንገብራ ቦታ እያ። ስለዚ ኩሉ ኖርዝ ዌስት ናብ ኖርዝ ዌስት ዘጠቓልል ሰንተር ስትሪት ማእከል ዘሎ እዚ ኩሉ ንኖርዝ ዌስት ዘማእክል ቦነስ፣ እዞም ኩለን ቦታታት ኣብ ኤጅመንት ትነብሩ፣ ሲታደል ኣብ ቦነስ ኢለ ኣለኹ። እዚ ኩሉ ናብ እንዳ ሓውና ሄኖክን ቤትን ኢና ክንከይድ። እግዚኣብሔር ዝተባረኸ ይኹን። ባርቢኪው ተዳልዩልና ኣሎ፣ ቢፍ ተዳልዩ ኣሎ፣ ችክን ተዳልዩ ኣሎ፣ ብኩሉ ነገራት ተዳልዩ ኣሎ። ስለዚ ኣብ ዘዝጥዕመና ቦታ ኣቲና ምስ ኣሕዋትና ንፀንበር። እግዚኣብሔር ዝተባረኸ ይኹን። ኢየሱስ ጎይታ እዩ። ተፀዊዐ ድየ ትብል መፅሓፍ ብኣያናን ኣቦናን ፓስተር ኣቤል ዝተፃሕፈት መፅሓፍ ኣላትና። ዝሓለፈ እዋን ተፈሊጣ ነይራ፣ ብዙሕ ኣይተሸጠትን። ሓደራ ኢሉና ከይዱ ኣሎ። ነዚኣ ክብል እዩ ካብ ቫንኮቨር ናብዛ ዓዲ መፂኡ ነዛ መፅሓፉ ከፋልጠና፣ እግሪ መገዱ ገፁ ክርእየና። ብኡ ኣዚና ብዙሕ ተጠቒምና ኢና። ኣሕዋተይ፣ እንታይ ክብለኩም ይደሊ፣ እንዳንበብናያ ነቲ ኣገልግሎቱ ከዓ ንደግፍ። እግዚኣብሔር ይባርኽኩም። ሕጂ መባእናን ዕሽርናን እንህበሉ እዋን እዩ። ኢየሱስ ጎይታ እዩ። ምስ ሓውና ግርማይ ኮይንና ንፅሊ ኢና። ስለ ዕሽር ንጸሊ ብሩኻት። ሰማይ ዝፋንካ፣ መሬት መርገጺ እግርኻ ዝኾነ ፍሉይ ሓያል ኤልሻዳይ ኣዶናይ ያህዌ ኣምላኽና፣ ብወድኻ ብኢየሱስ ክርስቶስ ስም ነመስግነካ ኣለና። ስለ እቲ ዕቤትካ ተመስገን። ነዛ ክብርቲ መዓልትኻ ንስኻ ኢኻ ኣቑምካያ እሞ ስለ ምትእኽኻብና ክብሪ ንበካ ኣለና። ጀኻኖ እግዚኣብሔር ኣምላኽ፣ ከምቲ ብጸሎት ብመዝሙር ብዕሽርካ ክንባርኸካ ኢና። ክብሪ ኩሉ ንወድኻ ኢየሱስ ይኹን። ኣሜን። እግዚኣብሔር ዝተመስገነ ይኹን። ከመይ ቀኒኹም? ከመይ ቀኒኹም? ይስማዕ ድዩ ዘሎ? ኣይስማዕን? በዚኣ ትስማዕ ድያ ወይስ ብድምፀይ ድስማዕ ዘሎ? ተወሊዐ። ሕራይ። ሕጂ መፂኣ ኣላ። ሕጂ ከስማዕ ዶ ኣሎ? እግዚኣብሔር ይመስገን። ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። ቅድሚ ናብ ቃል እግዚኣብሔር ምሕላፍና፣ ሓደ ነገር ክንገብር ኢና። እግዚኣብሔር ይመስገን። ዝመጽእ ዘሎ ሰሙን መርዓ፣ ሎም መዓልቲ ድማ ዝሕጸዩ ሰባት ኣለና ማለት እዩ። እግዚኣብሔር ይባረኽ። ድምፂ መርዓዊን መርዓትን ዘብዝሐ ኣምላኽ ስሙ ይባረኽ። ኢየሱስ ጎይታ እዩ። ዝሓለፈ ግዜ እዞም ናይ ሰንበት ምሸት ዘለዉ በዚ ፍጥነት ትኸድዎ ዘለኹምሲ ቅድሚ ሓዳር ከማን በብሓደ ክንምህረኩም እድል ስለ ዘየለስ ብሓባር ኣብዚ ከለና ክንምህረኩም ኢለ እዮም። እግዚኣብሔር ይባረኽ። ኣብቲ 6 ወርሒ ገለ ዘይተመርዓወ እንተሎ ሽው ኤክስፓየር ገይሩ ተባሂሉ ከም እንደገና መሃር። እግዚኣብሔር ይመስገን። ሎም መዓልቲ ድማ እግዚኣብሔር ይባረኽ። ነዞም መናእሰያትና ኣምላኽ ጽቡቕ ስለ ዝገብረሎም ዘሎ እግዚኣብሔር ይባረኽ። እና ክነመስግን እቶም ንጽሊ ዝነበርና ናብ ምስጋና ወሲኽና ድማ ክንጽሊ መታ ይግባአና። እግዚኣብሔር ይመስገን። በኣር ናብዚ ክንጽውኦም እየ። ኩላትና ድማ ከም ማሕበር ክንባርኾም ኢና። ክሳዕ እታ መዓልቲ ኪዳኖም ጎይታ ክህልዎም እግዚኣብሔር ምስኦም ክኸውን፣ ክንጽልየሎም ኢና። ብዘድልዮም ዘበለ ኩሎም ድማ ቤተሰቦም ኢና እሞ ክንድግፎም ይግባአና እዩ። እግዚኣብሔር ኣምላኽ ዝተመስገነ ይኹን። ሓጎሰኩም፣ ኣውፅእዎ እስኪ ኣብ ጎንኹም ሽኹርኩር ኢሉ ዝመፀ ኣላልዮም ኸ እዮም። ኣታ ክልቲ ሓውና። እግዚኣብሔር ይመስገን። ንዓ ንምውፃእ ቀሊል ምሽ? ሄርሞን ሓፍትና እግዚኣብሔር ይባረኽ። ናብዚ ክትመፅያ። እግዚኣብሔር ይመስገን። የዳውና ክንዝርግሕ ኢና እሞ ክንጽልየሎም ኢና። እግዚኣብሔር ይባረኽ። ክብሪ ንኣምላኽና ይኹን። ከም ማሕበር ኩላትና እግዚኣብሔር ይባረኽ። የዳውና ንዝርግሕ እሞ ንባርኮም እስኪ። እግዚኣብሔር ይመስገን። ኩላትና ዳውና ንዘርግሕ እሞ እስኪ ንጸልየሎም። ጎይታ ክሳዕ እታ መዓልቲ መርዖም ብኩሉ ክባርኾም ንጸሊ። እግዚኣብሔር ይመስገን። ቅዱስ እግዚኣብሔር ዘለዓለማዊ ኣምላኽና ብጎይታ ብኢየሱስ ስም ነመስግነካ ኣሎና። ስለ ኣታኽልትን ስለ ሄርሞንን ነመስግነካ ኣሎና። ኣብ ልቢ ክልቲኣቶም ክደላለዩ ፍቕሪ ስለ ዘንበርካ ነመስግነካ ኣሎና። ብቅዱስ ነገር ድማ ንቤትካ፣ ንቓልካ፣ ንኽብርኻ ማእኺሎም ናብ መውስቦ ክኸዱ ምእንቲ ሎም መዓልቲ ክሕጸዩ ንመዓልቲ ወርዖም ውዕል ክገብሩ በቲ ቅዱስ መንገዲ ክኸዱ ስለ ዝደገፍካዮም ነመስግነካ ኣሎና። ንሕና ድማ ከም ማሕበር ብኢየሱስ ክርስቶስ ስም ንባርኾም ኣለና። ጸጋኻን መሪሕነትካን ኩሉ ዓይነት ናትካ ፕሮቪዥን ኣብ ልዕሊኦም ክኸውን ንጽሊ ኣሎና። ንመዓልቲ መርዕኦም ዘድልዮም ዘበለ ኩሉ ቀረብ እግዚኣብሔር ኣምላኽ ክትባርኾም ንጽልየሎም ኣለና። ብዘድልዮም ጥበብ፣ ብዘድልዮም ምስትውዓል፣ ብኩሉ ንጽህና፣ ብኩሉ ቅድስና፣ ብኩሉ ጽሬት፣ ብኩሉ እግዚኣብሔር ንዓኻ ብዘኽብር መንገዲ ክትመርሖም ንጽልየሎም ኣለና። ክሳዕ እታ መዓልቲ መርዓ ኣብ እግሪ ዙፋን ጸጋኻ ነቐምጦም ኣለና። ብኩሉ ዘድልዮም ዘበለ ባርኮም፣ ካብ ኩሉ ክፉእ ድማ ሰውሮም ኢኻ። ንስኻ ግን በቲ መለኮታዊ ኣመራርሓኻ ብሓይሊ መንፈስ ቅዱስ ክትመርሖም ንጽሊ። ክብሪ ኩሉ ንዓኻ ይኹን ብሽም የሱስ፣ ኣሜን። እግዚኣብሔር ይባረኽ። ክብሪ ንኣምላኽና ይኹን። ወሲኽና ሰለብሬት ተንገብር ጽቡቕ ነይሩ። ከምዚ ኣብርሃም ህብ ደብለና ደሎ እግዚኣብሔር ይመስገን። ናይ ምሸት ኣብቲ ናይ መናእሰያት ፕሮግራም ሞር ሓቢሮም ድማ ሰለብሬት ክገብሩ እዮም። ሕጂ ግን ምስቲ ዘሎና ግዜ ናብ ቃል እግዚኣብሔር ክንሓልፍ ኢና። ኤፌሶን ምዕራፍ 4 ክነውጽእ ኢና እሞ፣ ክልተ ጥቕስታት ጥራይ ክነንብብ ኢና። ካብ ኤፌሶን ምዕራፍ 4 ነዘን ክልተ ጥቕስታት ድማ ሕጽር ብዝበለ መንገዲ ክንርኢ ኢና። ኤፌሶን ምዕራፍ 4 ገጽ 211 ብትግርኛ መጽሓፍ ቅዱስ ይርከብ። ኢንፋክት 12 ተን ዝደልየን ዘለኹ። እንድሕር ኣውጺእና ንኽብሪ ቃል ኣምላክ ካብ ዘለናዮ ክንትስእ ኢና እሞ ነዘን ክልተ ጥቕስታት ክነንብብ ኢና። ኤፌሶን ምዕራፍ 4 ፍቕዲ 29፣ 30። ብስም ጎይታ የሱስ ከንብቦ እየ። እቲ ንሰማዕቱ ንበረኸት ዝኸውን ንምህናጽ እውን ዘድሊ ሰናይ ዘበለ ዘረባ ደኣ ተዛረቡ እምበር፣ ዘይጠቅም ዘረባስ ካብ ኣፍኩም ኣይውጻእ። ነቲ ንመዓልቲ ምድሓን እተሓተምኩምሉ ናይ ኣምላኽ መንፈስ ቅዱስ ኣይተጉህይዎ ይብለና። ሓጺር ጸሎት ንጸሊ። ቅዱስ ኣቦ፣ ነመስግነካ ኣሎና። ስለዚ ሰዓትን ስለዚ ግዜን ክብሪ ንኣኻ ይኹን። ሕጂ ድማ ኣብ ትሕቲ እግርኻ ኣሎና። ንስኻ ክትዛረበና፣ ቃላትካ ክትህበና፣ ብመንፈስ ቅዱስካ ንልቢ ነፍሲ ወከፍና ዝኸውን ነገር እግዚኣብሔር ኣቦየ በዚ ረፍዲ እዚ ክትህበና ኢኻ እሞ የመስግነካ ኣለኹ። ንኣይ ዝዛረብ ባርያኻ፣ ንኹላትና ንሰምዕ እግዚኣብሔር ኣቦየ ውሉድካ፣ ኣብ ትሕቲ መንፈስካ ኮይንና ቃልካ ክንሰምዕ፣ ቃልካ ክንዛረብ፣ መንፈስ ቅዱስ ክድግፈና ደጊመ እጽሊ ኣለኹ። እዚ ቤት እዚ ንስኻ በይንኻ ሰልጥን፣ ልዕል ልዕል በል። ክብሪ ኩሉ ንኣኻ ይኹን። ብስም ጎይታ የሱስ ኣሜን። ኣምላኽ ይባርኩም። ኮፍ በሉ። ሕራይ፣ እግዚኣብሔር ይመስገን። ዝሓለፈ ሰሙን ሓደ ትምህርቲ ጀሚርና ኔርና፣ ብዛዕባ ኣንደበትና ወይ ድማ ብዛዕባ ካብ ኣፍና ዝወጽእ ዘረባ እዩ። እቲ ኣርእስቲ ሒዝናዮ ዝነበርና ተኣምራት ኣብ ኣፍካ ኣሎ ዝብል እዩ። ኣብ ኣንደበትናሲ ተኣምራት ኣሎ። ዝሓለፈ ሰሙን ያዕቆብ ምዕራፍ 3 ኢና ርኢና ኔርና። ኣብ ያዕቆብ ምዕራፍ 3 ብሰለስተ መቒልና ርኢናዮ፣ ካብ ፍቕዲ 1 ክሳብ 4። ያዕቆብ ናይ ኣንደበት ሓይሊ እዩ ዝነግረና። ኣንደበት ወይ ድማ ካብ ኣንደበትና፣ ካብ ኣፍና ዝወጽእ ቃላት ፓወርፉል ከም ዝኾነ፣ ንኹሉ እናመርሐ ክኸይድ ዝኽእል ሓይሊ ዘለዎ ምዃኑ ይነግረና። ክልተ ሜታፎር ወይ ምስላ ሂቡና። ከምቲ ልጓም ኢሉና፣ ልጓም ነቲ ሓያል ዝበሃል ፈረስ ከም ዝሕዞ፣ ኣንደበት ድማ ከምኡ እዩ። ብልጓም ከም ዝቕለስ እቲ ሓያል ፈረስሲ፣ ኣንደበት ድማ ከምኡ ዓይነት ቀላሲ እዩ ዝብለና። ካልኣይ ድማ ከም ኣብ መርከብ ዘሎ ስካን ወይ ድማ መዘወሪ ኢሉና። መርከብ ኣዝዩ ገጅፍ እኳ እንተኾነስ፣ በታ ንእሽተይ እናተመርሐ ከም ዝኸይድሲ፣ ልክዕ ከምኡ ድማ ኣንደበትናስ ነቲ ገጅፍ፣ ነቲ ኩሉ ኣካላትና እውን ንኹሉ ህይወትናሲ ክመርሕ ዝኽእል ሓያል ነገር ከም ዝኾነ ይነግረና። ካብ ቁጽሪ 5 ክሳብ 8 ድማ ብኡ መጠን ዲስትራክቲቭ ፓወር ድማ ኣለዎ እዩ። ምዝራብ ምኽኣልና፣ ኮሚኒኬት ክንገብር ምኽኣልና ካብቲ ሓደ በረኸትና እዩ። It's the greatest blessing። ኩሉ ፍጥረትሲ ከምኡ ዓይነት የብሉን፣ ሰብ ጥራይ እዩ ዘለዎ። ካልእ እንስሳስ ብቃላት ገይሩ ስምዒቱ፣ ርድኢቱ ከተሓላልፍ ኣይክእልን እዩ። ሰብ ግን ብቃላት ገይሩ ነገሩ ከተሓላልፍ ይኽእል እዩ። ግን ብኡ መጠን ድማስ ብጣዕሚ ብሓላፊነት ክንገብሮ ይግባእ። ኣብኡ ክልተ ምስላ ድማ ወይ ድማ ሜታፎር ሂቡና። ከም ሓዊ ኢሉና። ከምቲ ሓዊ ንብዘሎ ዱር ከም ዘንድዶ፣ ኣንደበት ድማ፣ እዛ መልሓስ ድማ ልክዕ ከምኡ እዩ እቲ ሓይሉ ማለት እዩ። ካልኣይ ድማ ከም እንስሳ ወይ ድማ ከም ሓደ ዋይልድ ዝኾነ ኣኒማል ኣላሚድና ንጥቕሚ ሰብ ከም ንገብሮሲ፣ ኣንደበት ድማ እንድሕር ደየላሚድናዮ ንዲስትራክሽን እዩ ዝኸውን፣ እንድሕር ኣላሚድናዮ ግን ንጽቡቕ ንሰናይ ዝኸውን ሓይሊ ኢሉና። ካብ ቁጽሪ 9 ክሳብ 12 ድማ ሽዑ ናብቲ ምንጪ፣ ናብቲ ሱር እዩ ዘምጽኣና። ማለት ብሓደ ኣፍሲ ንኣምላኽ ኣመስጊንኩም፣ ብሓደ ኣፍ ድማ ነቲ ብምስሊ ኣምላኽ ዝተፈጥረስ ክትረግሙ የብልኩምን ኣብ ዝብለልና ግዜስ ክልተ ኤጌን ድማ ምስላ ኣምፂኡልና ብውን ኦም ኢሉና ሓደ ፍረ እያ ትፈሪ፣ ክልተ ዓይነት ፍረ ኣይትህብን እያ። መፂፅን ጥዑምን ኣይተምፅእን እያ። ኣፕልን ኦሬንጅን እተፍሪ ኦም የላን። ልክዕ ከምኡ ድማ ንሕና ሱርና ምንጭና ንሱ ካብ ኮነሲ ሓደ ዓይነት ፍረ ጥራይ እዩ ክንህብ ዝግብኣና። ኤላ ድማ ኢሉና ካብ ሓንቲ ምንጪ ሲ ክልተ ዓይነት ማይ ኣይቅዳሕን እዩ፣ ወይ ጥዑም እዩ ወይ ጨዋማ ወይ ዘይጥዑም እዩ ዝቅዳሕ። ስለዚ ካብ ሓደ ኤላስ ሓደ ነገር እዩ ዝቅዳሕ። ስለዚ ኣምላኽ ይመስገን እቲ ዋና መሰረቱስ ክርስቶስ ንልብና ስለ ዝቐይሮ ኣብ ውሽጥና መንፈስ ቅዱስ ስለ ዘሎ ሕጂ ጽቡቕ ነገር ክንዛረብ፣ ሰናይ ነገር ክንዛረብ፣ ዝጠቅም ዘበለ ክንዛረብ፣ ንሰማዕቱ ንበረኸት ዝኸውን ዝሃንጽ ክንዛረብሲ ንኽእል ኢና። ምንጭና ወይ ድማ ኔቸርናስ ተለዊጡ ስለ ዘሎ ክብሪ ንኣምላኽና ይኹን። ክብሪ ንኣምላኽና ይኹን ኢለ። ኢየሱስ ክርስቶስ ጎይታ እዩ። ባር ሎም መዓልቲ ድማ ኣብ ኤፌሶን ምዕራፍ 4 እዛ ፍቕዲ 29ን 30ን ኢና ንርኢ። ኣቐዲመ እቲ ከባቢ ዘሎ ንእሽተይ ባክግራውንድ ከትሕዘኩም እሞ ናብዛ ቁጥሪ እዚኣ ክመጽእ። ኤፌሶን ምዕራፍ 1፣ ምዕራፍ 2፣ ምዕራፍ 3 ጳውሎስ ኣምላኽ ብክርስቶስ ኢየሱስ ዝገበረልና ነገር ምስ ነገረና፣ ኣምላኽ ብክርስቶስ ኢየሱስ ዝገበረና እውን ምስ ገለጸልና፣ ኣብ ምዕራፍ 4 ቁጥሪ 1 ክበጽሕ ከሎ ግን ነቲ ዝተጸዋዕናሉ ጻውዒት ብቁዓት ኮይንና ክንመላለስ ከም ዝግባኣና ይጅምር ማለት እዩ። እዘን ቀጺለን ዘለዋ ሰለስተ ምዕራፋት ከምዚ ኢኹም እሞ ከምኡ ድማ ተመላለሱ እዩ። ክርስትና ባይዘወይ ከምኡ እዩ። ኣምላኽ ንዘይገበረካ ኣይሓተካን እዩ። ክርስትና እንድሕር ክትርድኣና እንተኾይና ናይ ጳውሎስ መልእኽታት ኩሉ በዚ ዝተኣስረ እዩ። ኣምላኽ ዝኾነ ነገርሲ ገይሩልና እዩ። ዝገበረና ነገር ኣሎ፣ ዝገበረልና እውን ነገር ኣሎ። ኣባናስ ለውጢ ተኻይዱ እዩ። እዚ ለውጢ ይረዳእካ እዩ እቲ መጀመርያ። መንነትካ ከም ተቐየረስ ፍለጦ እዩ መጀመርያ። እቲ ብኣምላኽ ዝተፈጥረ ሓድሽ ሰብ ኣብ ውሽጥኻ ዘሎ ይረዳእካ እዩ። ብድሕሪኡ ኸ ኣኮርዲንግሊ ድማስ ተመላለስ እዩ። ከምቲ ልክእ ኣምላኽ ዝገበረካስ ከምኡ ንበር፣ ከምኡ ይኹን ህይወትካ ዝብል እዩ። ስለዚ ከምዚ ዝጀመረሉ ዳሕራይ ካብ ቁፅሪ ብፍላይ 17 ጥቕልል ጥቕልል ከብለልኩም እሞ ናብታ ዝደልያ ቁፅሪ ክመጽእ። ናይ ኣህዛብ ህይወት ከመይ ከም ዝኾነ ካብ ቁፅሪ 17 ጀሚሩ ዘሎ ሓደ ክፍል እዩ ክሳብ 32 ከመይ ከም ዝኾነ ይነግረና። ኣብ መጽሓፍ ኤፌሶን ሓሙሽተ ግዜ ዝኣክል ጳውሎስ ንድህሪት መሊስዎም እዩ። ዘክሩ ዝብል እውን ይጥቀም እዩ። ኣብ ምዕራፍ 2 ቁፅሪ 17 እንተኸይድኩም እውን ዘክሩ ይብል እዩ። እንታይ እዮም ዝዝክሩ? ተስፋ ዘይብሎም ምዃንኩም ከም ዝነበርኩም ሲ ዘክሩ። ካብ እስራኤል ካብታ ኪዳን ሲ ርሁቓት ከም ዝነበርኩም ሲ ዘክሩ። Remember this። ሕጂ ክርስትና ጽቡቅ ጌርና ክነስተማቕሮ ንኽእል እንተዘኪርና እዩ። ኣምላኽ ዝገበሮ ነገር ተረዲኡና እዩ። ስለዚ ምዝካር የድልዮ እዩ። ጽቡቅ ገይሩ እቲ ናይ ኣምላኽ ዝገበሮ ነገር ሕጂ ክርድኣና ሲ መንጸፍ ዝህበና ጳውሎስ ደጋጊሙ ሲ ኣበይ ከም ዝነበርኩም ካበይ ከም ዘውፅኣኩም ሲ ዘክሩ እዩ። ሕጂ ኩላትና እንተ ንዝክር ብሓፈሽኡ እዚ መጽሓፍ ቅዱስ ዝብሎ ዘበለ ኩሉ ሓቅታት ኣሎ። ኣብዛ ግዜ እዚኣ ኣብ ቤት እግዚኣብሔር ኮፍ ኢልና ከምዚ ኢልና ዶ ምተረኸብና ነርና? ንኣምላክ ክነምልኾ፣ ንኣምላክ ክነኽብሮ፣ ቃል እግዚኣብሔር ክንሰምዕ ህድእ ኢልና ከምዚ ኢልና ኮፍ ኢልና ክንርከብ ኣብ ቤት ኣምላኽ ሲ ኣይምኽኣልና ነርና። እዚ ኩሉ ዝኾነ ብጸጉ እዩ፣ ብምህረት ሃብታም ስለ ዝኾነ እግዚኣብሔር፣ ፍቕሩ ኣባይ ስለ ዝኾነት፣ በቲ ብሉጽ ጸጋ ናይ እግዚኣብሔር ሲ ሰብ ኮይንናስ ኮፍ ኢልና ንኣምላክ ክነምልኾ በቂዕና ኣለና። ስለዚ ዝዘክሩ እናበለ ኣሕዛብ ብትሪ ልቦም ኢሉና፣ ኣእምሮኦም ጸልሚቱ ብናይ ከንቱ ሓሳብ ሲ ይመላለሱ፣ ነቲ ድማ ንእብዳን ድማስ ተለቂቖም ኣለዉ እዩ። ንእብዳን ዝተለቁ ካብ ምንታይ እዩ እንድሕር ኢልናስ፣ ካብ ክውለዱ ከለዉ ከምኡ ኮይኖም ስለ ዝተወልዱ ኣይኮነን፣ ብትሪ ልቢ ኢሉና። ሰለስተ ደረጃ ኣምፂኡሉ። ትሪ ልቢ ንኣእምሮ የጸልምቶ። ንኣምላኽ፣ ኣምላክ ክኩሕኮ ንኣ ናብ ጎይታ እናተባህለ ዘይመጽእ ሰብ ልቡ ዘትረረ ኣእምርኡ ድማ እንታይ እዩ ድኸውን መስለኩም? ይጽልምት። ምስ ጸልመተ ሽኡ ድማ ኣካይዱ ድማ ምምልላሱ ድማ ናይ ከንቱ ይኸውን። ስለዚ ናይ ከንቱ ህይወት ናብራ ካብ ትሪ ልቢ ይጅምር፣ ምጽልማት ኣእምሮ ይገጥሞ፣ ናብራ ድማ ከንቱ ይኸውን ማለት እዩ። እዚ ምስ በለና ካብ ቁጽሪ 20 ክሳብ 24 ድማስ ንስኻትኩም ግና ከምኡ ኣይኮንኩምን ይብለና። ንምንታይ ኢኹም ከምኡ ደይትነብሩ? ከምቶም ንእብዳን ዝተለቁ ዘይተለቀቅኩምሲ ሓደ ቢግ ሪዝን ኣምጺኡልና። ንክርስቶስ ከምኡ ጌርኩም ስለ ዘይተምሃርኩም። ንሕና ንክርስቶስ ተማሂርናዮ ኢና። ብዛዕባ ክርስቶስ ኣይበለን፣ ንክርስቶስ። ክርስትና ንክርስቶስ ኢየሱስ ባዕሉስ እንታይ ምግባር እዩ? ምፍላጥ። ንክርስቶስ ስለ ዝፈለጥናዮ፣ እዚ ዝፈለጥናዮ ኢየሱስ፣ ዝተምሃርናዮ ኢየሱስ ድማስ ንከንቱ ሓሳብ ኣይሃድገናን እዩ። ንእብዳን ዝተለቀቕና ክንከውንሲ ኣይገብረናን እዩ። ኣእምሮና ኣይጸልምትን እዩ። ክብሪ ንኣምላኽና ይኹን፣ ኢየሱስ ጎይታ እዩ። ኣእምሮይ ዘይጸልመተ፣ ንከንቱነት ዘይተወፈኹ፣ ንከንቱ ዓይነት ህይወት ዘይነብር ዘለኹሲ ኣምላኽ ሓደ ነገር ስለ ዘብርሃለይ እዩ። ክርስቶስ ኢየሱስ በሪሁለይ። ክብሪ ንኣምላኽና ይኹን፣ ኢየሱስ ክርስቶስ ጎይታ እዩ። ክርስቶስ ዝበርሃሉ ሰብ ነዚ ጎይታ እዚ እስኪ ብእልልታ ብጭብጨባ የመስግኖ። ክብሪ ንኣምላኽና ይኹን። እዚ ህይወት እዚ ግን ይጅ ይብለና፣ ናብቲ ንኸዶ ይተሓዝ ስለ ዝኾነ ሃዙን እንታይ የድልዮ ተይልኩም፣ እዚ ብክርስቶስ ኢየሱስ ዝተፈጥረ ሓድሽ ሰብ፣ እቲ ኣብ ውሽጥና ዘሎ ሕጂ ናይ ትንሳኤ ህይወት፣ እዚ ህይወት እዚ እናገለጽናዮ እናነበርናዮ ክንመጽእ መታንሲ፣ ኣብ ቁጽሪ 22 ክሳብ 24ሲ ሓደ ነገር ኣለና ዝብለና፣ ነቲ ኣረጊት ሰብ ምቕንጣጥ የድልዮ ይብሉ። ነቲ ሓድሽ ሰብ ድማ ምልባስ። ሓድሽ ሰብ ክንለብሶ፣ ነቲ ኣረጊት ድማ ክንቅንጥጦ ይግባኣና። እዚ ናትና ሓላፊነት እዩ። ነዚ ጽቡቅ ኤግዛምፕል ንኣይ ዝኾነለይ ዝጥቀመሉ ብዙሕ ግዜ እንታይ ይመስለኩም? ኣልኣዛር እዩ። ኣብ ዮሃንስ ምዕራፍ 11፣ እቲ ኣርባዕተ መዓልቲ ኣብ መቃብር ዝጸንሐ፣ እቲ ዝጨነወ ሬሳ ኢየሱስ መጽዩ። ኢየሱስ ምስ መጸ ንኣልኣዛር ከተንስኦ ከሎስ ከምዚ ኢሉ፣ ኢየሱስ ንኹሎም ንኡ ተዝብል ነይሩ፣ ኩሉ ካብ መቃብር ምመጸ። ካብ ኢየሱስ ዝወፅእ ቃልሲ ንምዉት ዘተንስእ ስለ ዝኾነስ፣ ንኣልኣዛር ግን ብሽሙ ኣልኣዛር ኢልዎ። ነኣ ኣልኣዛር ገኒዞም ጠምጢሞም ቀቢሮሞ ስለ ዝነበሩ፣ ኣልኣዛር ንጥር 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 እንዳበለ፣ ሓንቲ እታ ነኣ ትብል ቃል ካብ መቃብር ኣውፅኣቶ። ኢየሱስ ክርስቶስ ጎይታ እዩ። እናነጠረ እናዘለለ ዝመፀ ኣልኣዛር ሽው ጎይታ ከምዚ ኢሉ፣ ፍትሕዎ ኢሉ። ምፍታሕ ናይቶም ሰባት ግደ እዩ ነይሩ። ነቲ ምዉት ግን ህይወት ሂቡ ምምጻእ ግን ናይ ጎይታ እዩ። ምዉታን ዝነበርኩም፣ ኤፌሶን ምዕራፍ 2 ከም ዝብለና፣ ሕጂ ግና ብክርስቶስ ኢየሱስ ህያዋን ኮይንኩም ኣለኹም። ኣነ ንስኻትኩም እውን ብክርስቶስ ኢየሱስ ህያዋን ኮይንና ኣለና። ኢየሱስ ጎይታ እዩ። ህያው ዝገበረና ኣምላኽ እዩ እምበር፣ ማንም ካብ ገዛእ ርእሱሲ ንገዛእ ርእሱስ ካብ ምዉት ህያው ክገብራ ዝኽእል ሰብ የለን። ንጎይታ የሱስ ክርስቶስ ኣሚንና ብንስሓ ብእምነት ናብኡ ክንመጽእ ከለና፣ ንስኻ ካብ ሰማየ ሰማያት ድመጻኻ፣ ካብ ድንግል ማርያም ተወሊድካ ኣብ ቀራንዮ መስቀል ዝወዓልካስ ስለይ እዩ፣ ብዛዕባ ሓጢኣተይ ዋጋ ክትከፍል እዩ፣ ሞተይ ክትመውት፣ ፍርደይ ክትወስድ እዩ ዝበልናሉ መዓልቲ፣ ዝተኣመንናሉ መዓልቲ ጎይታ ህያው ገይሩና። እዚ ማንም ብገዛእ ርእሱ ክገብሮ ዘይክእል ነገር እዩ። ህያዋን ኮይንና ኣለና። ግን ሕጂ እንታይ ይብለና ኣሎ መስለኩም መጽሓፍ ቅዱስ? ነቲ ሓድሽ ልበስዎ፣ ነቲ ኣረጊት ድማ ቀንጥጥዎ። እቲ ቀደም ክንመላለስ ከሎና ዝተምሃርናዮ፣ ንፈልጦ፣ ዝሓዝናዮ ዘበለ ኩሉሲ ክቕንጠጥ ዘለዎ ክንቅንጥጦ ኣለና፣ ክልበስ ዘለዎ ድማ ክንለብሶ ኣለና። ኢየሱስ ጎይታ እዩ። ኢየሱስ ጎይታ እዩ። ዳሕራይ ካብ ቁጽሪ 25 ክሳብ 32 ሓሙሽተ ጳውሎስ ነገራት ኣወግዱ እዩ። ነዚኦም ነገራትሲ ኣብ ህይወትኩም ኣይሃልዉ፣ ኣወግድዎም ይብለና። ኣወግድዎም ዝብለና ሓሙሽተ ነገራት ዘመሳስሎም ሰለስተ ነገራት ኣሎ። ብኡ ክጅምር። ቀዳማይ፣ ኩላቶም ምስ ሓድህድና ሰባት ምስ ሰባት ማለት እዩ፣ ከም ቤተ ክርስቲያን ምስ ኣሕዋት፣ ኣብ ሓዳር ሰብኣይን ሰበይትን ምስ ደቅና ገለ ንሓድሕድና ኣብ ዘሎ ዝምድናስ ዘበላሽው ነገራት እዮም ኣወግድዎም ዝብለና ዘሎ። ካልኣይ ድማ ዘመሳስሎም ነገራት ኣወግዶም ምስ በለስ ተካእዮም ድማ ዝተባህለ ነገር ኣሎ። ክርስትና ደስ ዝብለኩም እዚ ኣይትግበሮ ጥራይ ኣይኮነን፣ ግበሮ ድማ ኣሎ ካልእ፣ ማለት ኣብ ክንድኡ ሲ ዝትካእ ድማ ኣሎ። ዝሃበና ነገር ኣሎ። በቲ ዝሃበና ሓይሊ፣ በቲ ዝሃበና ጸጋ ሲ ክንገብሮ ዝግባእ ነገራት ድማ ንገብር ኢና። ሓንቲ መጽሓፍ ዝሓለፈ ግዜ ጠቒሰልኩም ነይረ። ልምድታትካ ክትቅይሮ፣ ሃቢት ናትካ ክትቅይሮ ሲ እዚ ኣይገብርን እየ ብምባል ኣይኮንካን ትቕይሮ፣ ድትካእ ሲ ክተምጽእ ክትክእል ኣለካ እዩ ዝብል። ቨሪ ትሩ እዩ። ሕጂ ንኣብነት ኣነ ግዜ ሲ እዚ ሶሻል ሚድያስ የጥፍኦ ኣሎ ኢልና፣ ድሕሪ ሕጂ ሶሻል ሚድያ ኣይጥቀምን እየ ገለ ኢልካ ተፈኪርካ ፍከራ እያ፣ ጽባሕ ክትምለሳ ኢኻ። ግን ኣብ ክንዲ ንሱ ሲ እንታይ ትትክኦ? ንግሆ ብድድ ምስ በልካ ተኾይኑ ናብኡ ትኸይድ፣ ንግሆ ካልእ ናይ ላይፍ ፓተርን ክትፈጥር ኣሎካ። ንግሆ ብድድ ምስ በልኩ እዚ ክገብር እየ ኢልካ ተቐምጦ ዶ? ትገብሮ። ትወድቕ ትኸውን፣ ትምለስ ግን ናብኡ። ትወድቕ ትኸውን፣ ትምለስ ግን ናብኡ። ሕጂ ንሓደ ኣልዒልካ ሲ ደይትትክኦ እንድሕር ኮይንካ፣ ቮይድ ተኾይኑ ሲ መሊስካ ናብታ ዝነበርካያ ንምውዳቕ ሲ ቀሊል እዩ። ስለዚ ኣብዚ ድማ ጳውሎስ ሓሙሽተ ነገራት ኣወግድዎም ምስ በለ ዝትካእ ግን ይነግረና እዩ። ኣብ ክንድኡ ግን እዚ ግበሩ ይብለና። ሳልሳይ ድማ ነዘን ክውገዱ ሓጢኣት ክነግረና ከሎ ምክንያት ድማ ይህበና እዩ። ካልእ ደስ ደብለኒ ድማ ክርስትና ወንጌል እዚ እዩ። ሓደ ሓደ ግዜ ሪኹም ከምዚ ኣይትግበር ትበሃል ምሽ፣ ምኽንያቱ ኣይነግሩኻን እዮም። ወይ ስቕ ኢሉ ብደፈና ነውሪ እዩ ትበሃል። ኣይተፋጺ ይብሉኻ። ንምንታይ ሄደ የፋጺ? ነውሪ እዩ። ሪዝን የብሉን። ሕጂ ምስ ሪዝን እንድሕር ኣለዎ እንተኾይኑ ዝተሓሲ ንምንታይ ከም ዘይትገብሮን ከም ትገብሮን ሲ ሞር ርዱእ ኢኻ ትኸውን። ስለዚ ኣብዚ ድማ ጳውሎስ ኣይትግበርዎ ክብሎም ከሎስ ክግበር ዘይብሉ ምኽንያት ሲ እናነገረ እዩ። እተን ኣርባዕተ ቀዲመ ንግር ንግር ከብለኩም እሞ ናብታ ንሪኣ ግን ኣብ ራብዒት እያ ተቐሚጣ ዘላ። ንሳ ኣግፍሕ ኣቢልና ክንሪኣ። ቀዳማይ ኣወግድዎ ድብሎም ዘሎ ንሓሶት እዩ። ቁጽሪ 25 ኣሎና። ስለዚ ንሓሶት ንዮ በልዎ። ኣካል ሓድሕድ ኢና እሞ ነፍሲ ወከፍ ምስ ብጻዩ ሓቂ ተዛረቡ። ዘረባ ንብሎ ዘለና እውን ዝኸይድ ትእዛዝ እዩ። ንሓሶት እንታይ ግበርዋ? ኣወግድዋ። ሓሶት ኣቦ ኣለዋ፣ ዋና ኣለዋ። ዋናኣ መን እዩ? ሰይጣን ባዕሉ እዩ። ዮሃንስ ምዕራፍ 8 ነጊሩና ኣሎ። ንሓሶት ከዓ ኣቦኣ ኢሉና ኣሎ። ናብ ሰብ እውን መጺኡ ንመጀመርያ ግዜ ንሄዋን ከታልላ ከሎስ ብሓሶት እዩ ኣታሊልዋ። ካብዚ ፍረ እዚ ዝበላዕኹምሉ መዓልትስ ሞት ክትሞቱ ኢኹም ኢልዎም ከብቅዕ ኣምላኽሲ ኣይትሞቱን ኢኹም፣ ከም ኣምላኽ ክትኮኑ ኢኹም ኢሉ ሓስዩ ኣውዲቕዋ። ንቤተ ክርስቲያን ንመጀመርያ ግዜ ዝተጻሕፈልና ሓጢኣትሲ ናይ ሓሶት ሓጢኣት እዩ። ግብረ ሃዋርያት ምዕራፍ 5 ሃናንያን ሰጲራን ዝበሃሉንሲ ገንዘቦም ሸይጦም ኩሉ ሰብ ኣብ እግሪ ሃዋርያት እናምጸ እንከሎስ ንሳቶም ግን ሓስዮምሲ ፍርቂ ወሲዶም ኣምጺኦም። ንሰብ ጥራይ ድሕሱ መሲልዎም፣ ጴጥሮስ ግን ንመንፈስ ቅዱስ ትሕስዉ ኣለኹም ኢሎም ተቐጺኦም ድማ። ሕጂ ምኽንያት እናሃበ ኢለኩም ምሽ ምስቲ ዘረባና፣ ምስቲ ትምህርትና ስለ ዝኸይድ፣ ሕጂ ኣይትሓሱ ክብል ከሎ፣ ስለዚ ኸዓ ንሓሶት ንዮ በልዋ። ኣካል ሓድሕድ ኢና እሞ ነፍሲ ወከፍ ንብጻዩ ሓቂ ተዛረቡ። ሓደ ኣካል ስለ ዝኾንናስ ነፍሲ ወከፍሲ ንብጻዩስ ሓቂ ይዛረብ። ሕጂ ንኣብነት እዚ ኣካላትና እዚ ዘንድደኒ ሓዊ እንድሕር ኮይኑ ኣእምሮይ ንኢደይሲ ኣይህሶን እዩ። ኣየንድደካን እዩ፣ ሓዞ እንዶ ኣይብሎን እዩ። ምኽንያቱ እንተነዲዱ ንሱ እውን ሓቢሩ እንታይ ስለ ዝኸውን? ስለ ዝስቀ። ስለዚ ኣካል ሓድሕድ ኢና እሞ ንሓድሕድና ሓቂ ንዛረብ እምበር ኣይንሓሱ። ምኽንያቱ እቲ ሓሲና ክንጎድኦ ከለናሲ ዝጉዳእ ከይፈለጥካዮ ከለኻስ ኣካልካ እዩ፣ ሓውኻ እዩ፣ ናትካ እዩ። ካልኣይ ቁጽሪ 26 27 ኮርዩ ሓጢኣት ከኣ ኣይትግበሩ። ኣብቲ ኩራኹም ፀሓይ ኣይትእረብ፣ ንዲያብሎስ ከኣ ስፍራ ኣይትሃብዎ። ሓጢኣት ኣይትግበሩ፣ ኣብ ኩራኹም ፀሓይ ትእረብ፣ ንዲያብሎስ ስፍራ ኣይትሃብዎ። እዚኣ ዳህራይ ብሓንቲ ምኽንያት ክመፀ እየ። ክንቅፅል። ሳልሳይ ድማ ስርቂ እዩ ኣወግድዎ ድብሎም ዘሎ። ቁፅሪ 28፣ እቲ ዝሰረቐ ነቲ ስኡን ዘማቕሎ ምእንቲ ክህልዎስ ጽቡቕ እናገበረ ደኣ በእዳዊ ጻዕሪ እምበር ደጊምሲ ኣይስረቕ። ሓሶት ናይ ሰይጣን መንነት እዩ፣ ኣቦኣ እዩ። ስርቂ ድማ ናቱ ሚሽን እዩ። ዮሃንስ 10 ነጊሩና ኣሎ። ብዘይካ ከጥፍእ፣ ክሰርቕ፣ ክቐትል ኣይመጽን እዩ። ስለዚ ዝሰርቕ ሰብሲ ኣብ ናይ ሰይጣን ሚሽን ተሓባባሪ እዩ ድኸውን ዘሎ። ስለዚ ኣይትስረቕ፣ እንታይ ደኣ ግበር? ምእንቲ ዘማቕሎ ክህልዎሲ ጽቡቕ ደኣ በእዳዉ ይግበር። ሕጂ ስርቂ ዘይናትካ ምውሳድ እዩ። ምሃብ ግን ናትካ ዝነበረ ሰሪሕካ ዘምጻእካዮ ነገርሲ ንዘይግብኦ ምሃብ እዩ። ስለዚ ኣይትስረቑ ኢሉስ እንታይ ደኣ ምሃብ ልመዱ እዩ። ራብኣይ ክነጥራ እሞ ቅድሚ ስለ ዝምለሳ፣ እታ ሓሙሸይቲ ግን እንታይ እያ ትብል? መራርነት እያ ትብል። ኣብ ቁጽሪ 31 እንደላ እያ። ብዘሎ መሪርን ነድርን ኩራን ታእታእን ጸርፍን ምስ ኩሉ ክፍኣት ዘበለ ካባኻትኩም ይርሃቕ ይብሎም። መሪር፣ ነድሪ፣ ኩራ፣ ታእታእ፣ ጸርፊ፣ ክፍኣት፣ ዘን ሓሙሽተ ነገራሲ ዓረቕዎም እዩ። ነዚኦም ካባኻትኩም ይርሃቑ። ኣብ ቁጽሪ 32 ሽኡ ነዚ ምስ ወገድና ክንኮኖ ዝግብኣና ነገር ይነግረና። ሕጂ ናብታ ጥቕሰይ ክምለስ። ቁጽሪ 29 ኣብታ ራብዐይቲ ኣወግድዎ ዝብሎሲ፣ እቲ ንሰማዕቱ ንበረኸት ዝኸውን፣ ንምህናጽ ዘድሊ፣ ሰናይ ዘበለ ዘረባ ደኣ ተዛረቡ እምበር፣ ዘይጠቅም ዘረባስ ካብ ኣፍኩም ኣይውጻእ። እዛ ቃል እዚኣ ብዘሎ እዚ ማሕበር ከም ዘላታ እንተ ንእዘዛ፣ I can assure you፣ እዚ ዓመት እዚ ተኣምራት ብተኣምራት ክኸውን። ካብ ኣፍናስ ዘይጠቅም ዘረባ ተኸልኪሉ፣ ንሰማዕቱ ንበረኸት ዝኸውን፣ ንምህናጽ ድማ ዝጠቅም ዘረባ ጥራይ ንዛረብ እንተ ንኸውን፣ ናይ ሰብ ጽቡቕ ክወጽእ እዩ፣ ኣሕዋተይ። ሰብ ክፈሪ እዩ፣ ክህነጽ እዩ። እንታይ እዩ ዝብሎ ዘሎስ? ንምህናጹ ዝጠቅም። ኣምላኽሲ ንነፍሲ ወከፍና ሕጂ ሓደ ኣጀንዳ እዩ ዘለዎ። ንኹላትናስ ናብቲ ክርስቶስ ኢየሱስ ናብ ምልኣት እናሃነጸና እዩ ዝኸይድ። እሞ ኣብዚ ናይ ምህናጽ ኣገልግሎት ወይ ስራሕሲ ዘረባናስ ቱል እዩ ማለት እዩ። መጠቀሚ ንኣምላኽ ኣብ ምህናጽ፣ ንምህናጽ ዝጠቅም ክኸውን ይኽእል እዩ ማለት እዩ። ንበረኸቱ ድማስ፣ ንሰማዕቱ ድማስ ንበረኸት ዝኸውን። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ኧረ ኢየሱስ ጎይታ እዩ። በታ ኩሉ ግዜ ትግርኛ ናይቲ ቅድሚት ንድሕሪት እንድዩ ዝገብሮ፣ በታ ሓንቲ ክጅምራ እሞ ናብዚኣ ክመጽእ። ክልተ ነገራት እዩ ዝብል። ዘይጠቅም ዘረባ ኣይትዛረቡ፣ ካብ ኣፍኩም ኣይውጻእ እዩ ዝብል። ዳህራይ ድማ ንሰማዕቱ ንበረኸት ዝኸውን፣ ንምህናጽ ድማ ዝጠቅም ዘረባ ተዛረቡ፣ ሰናይ ዘረባ ተዛረቡ እዩ ዝብል። ዘይጠቅም ዘረባስ እንታይ እዩ ኢልና ንሕሰብ መጀመርያ። ዘይጠቅም ዘረባ ካብ ኣፍናስ ክወጽእ ዘይግብኦ፣ ካብ ኣንደበትናስ ክወጽእ ዘይግብኦ። By the way፣ ስብከት ኣይኮነን ዝብል ዘሎ፣ ዘረባ እዩ ዝብል ዘሎ። So in our daily life ዘሎ እዩ። ዘረባና ክኸውን ዘለዎ ቆሎሴ ከም ዝነግረና እውን ብጸጋ ብጨው ድማ ዝተቃመመ እዩ ዝብለና። እና ዘረባና እዩ ሕጂ ብዛዕባ ዴይሊስ እንዛረቦ ዘረባ እዩ ዝነግረና። ኣብቲ ዴይሊ ላይፍና ከም ዝበልኩኹምሲ ከምዚ እዛ ጥቕሲ እዚኣ እንተተኣዚዝናያ ሰብኣይን ሰበይትን ኣነ 99% ሲ ባእሲ ኣይክህልውን እየ ድብሎ። ዘይጠቅም እንድሕር ደይ ንዛረብ እንተኾይንና፣ ንሰበይተይ ንበረኸታ ዝኸውን፣ ንምህናጽ ዝኸውን ትዛረብ እንድሕር ኮይነ፣ ቤትናስ ተቐይሩ ኣሎ ማለት እዩ። ሕጂ እዚ ክፍኣት ዘይጠቅም ዘለዎ ዓይነት ዘረባታት እንድሕር ተወጊዱሲ፣ ቤትና ተቐይሩ፣ ደቅና ተባሪኾም፣ ዘዝሓረቕናሉ ግዜ ኣምጺኤ ንልጥፈሎም እንድሕር ደይ ኮይንና፣ ንዛረቦምሲ ንበረኸቶም ዝኸውን ንምህናጽ ዝጠቅም ዘረባ ጥራይ ንዛረብ እንድሕር ኮይንና፣ ደቅና ተባሪኾም። ኣብ ማህበር ክንራኸብ ከለናስ ንበረኸት ዝኸውን ንምህናጽ ዝጠቅም ንሓድሕድ ንዛረብ እንድሕር ኮይንና፣ ዘይጠቅም ዘረባ እንድሕር ኣወጊድናዮ፣ ዋው፣ ብዙሕ ክንልምልም ኢና እምበር፣ ብዙሕ ክንስስን ኢና እምበር፣ በረኸት ንበረኸት፣ ተኣምራት ንተኣምራት እምበር ክኸውን። ዘይጠቅም ዘረባ ግን ይብለና ኣይትዛረቡ። ሕጂ ባይ ዘ ወይ ዘይጠቅም ዘረባ ልክዕ ከምዚ እዩ። ኣትሞስፌር ይቅይር። ከምዚ ሽጋራ ዝሰቲ ሰብ፣ ኣነ ነዊሕ ግዜያት ኣብ ኣፓርትመንት ስለ ተቐመጥኩ፣ ብጣዕሚ ዝጸልኣ ዝነበርኩ ፓርት ኣብ ኣፓርትመንት ምንባር ሓንቲ ኢሊቬሽን እያ። እዚ ኢሊቬተር፣ ኢሊቬት ክትገብር ከለኻ፣ ንላዕሊ ክትከይድ ከለኻ ሲ ይመጹ ሰባት። እቲ ሽጋራ ዝሰቲ ሰብ ኣብ እታ ኢሊቬተር ተመጽዩ ተኣትዩ ሲ ንሱ ኣይፍለጦን እዩ። ንኣኻ ግን እቲ ኩሉ ካብ ኣፉ ዝወጽእ እቲ ኣየር ሲ ዝተበከለ። ቃላት ድማ ከምኡ እዩ የሕዋተይ። ዘይጠቅም ዝዛረብ ሰብ ሲ ኣትሞስፌር ዘበለ ኩሉስ የበላሹ። እቲ ኣትሞስፌር ሲ ዘይጥዑም እዩ ዝኸውን። ዝጠቅም ዝዛረብ ዘበለ ድማ ንበረኸቱ ዝኸውን ንሰማዩን ንምህናጽ ዝኸውን ዝዛረብ ዘበለ ሰብ ድማ ኣትሞስፌር ሲ ብጣዕሚ እዩ ድቕየር። ሕጂ መጀመርያ ይውጻእ ዝብሎስ ዘይጠቅም ዘረባ እንድዩ። ኣነ ሓደ ኣርባዕተ ካብ መጽሓፍ ቅዱስ ሲ ኣልዒለ ዘይጠቅም ዘረባ። ሓደ ጸርፊ እዩ። ቀዳማይ ጴጥሮስ ምዕራፍ 3 ቁጽሪ 9፣ ምርቓ ምእንቲ ክትወርሱስ ነዚ ጽዉኣት ኢኹም እሞ መርቑ ደኣ እምበር እኩይ ኣብ ክንዲ እኩይ ወይስ ጸርፊ ኣብ ክንዲ ጸርፍስ ኣይትመልሱ። ናይ ሰብ ማቹሪቲ ዝልካእ ኣብዚ እዩ። ስለ ዝጸረፈካስ ከስምዖ እየ ኣይኮነን። እሱ ስለ ዝበለሲ ንዓኻስ ላይሰንስ ኣይህበካን እዩ። እቲ ትምልሰሉ መልስሲ ንስኻ ንክርስቶስ እትፈልጦ፣ ክርስቶስ ከምዚ ኣይተማሃርኩሞን ብዝብል እንድዩ ኣጀሚሩና። ንክርስቶስ ከምኡ ስለ ዘይተማሃርናዮሲ ንህና ግና ጸርፊ ኣብ ክንዲ ጸርፊ እንታይ ንገብርን ኣይንምልስን። መርገም ኣይንዛረብን ኢና። ብጎይታ ምዃኑ እኳ ርግጸኛ ኣይኮንኩን። ኣብርሃም ሊንከን ዝበሃል ናይ ኣሜሪካ ፕሬዚደንት ነይሩ ምሽ? ሓደ ተወዳዳሪኡ ዝነበረ ሰብሲ እንታይ ኢልዎ መስለኩም? እዚ ዲ ኦሪጂናል ጎሬላ እዩ ኢሉ ጸሪፍዎ፣ ከቢድ ጸርፊ ጸሪፉ። ንሱ ግን እንታይ ገይርዎ መስለኩም? ምስ ሰዓረ፣ ተወዳዳሪኡ ነይሩ፣ ምስ ሰዓረ ጸዊኡ ስልጣን ሂብዎ። ስልጣን ሂቡስ ኣብ ትሕቲኡስ ሸይምዎ። ዘረብኡ ተቐይሩ ዳሕራይ ከም ኣብርሃም ሊንከን ዝበለ ፐርፌክት ሩለር ሲ ኣብ ዓለም ኣይተራእየን ኢሉ። ሰብሲ ብምላሽናስ እንታይ ክንገብሮ ኢና መስለኩም? ክነቐይሮ ንኽእል ኢና። ግን እስኻ እንታይ ኣለካ? እቲ ዘለካ ጥራይ ሃብ። እቲ ኣብ ውሽጥኻ ዘሎ እሱ ዘለዎ ክህብ ይኽእል እዩ፣ ክዛረብ ይኽእል እዩ። ንኹሉ ዝዛረብ ሰብ ክትቆጻጸሮ ኣይትኽእልን ኢኻ። ነቲ ናትካ ግን ክትቆጻጸር ስለ ትኽእል ሲ ጸርፊ ኣብ ክንዲ ጸርፊ ኣይትመልሱ ኢሉና። መርቑ ደኣ እምበር እኩይ ኣብ ክንዲ እኩይ ኣይትመልሱ። ሌብል ምግባር፣ ምጽራፍ፣ እዚ ኩሉ ሓደ ሓደ ግዜ ይገርመኒ። ንሕና ጸለምቲ ክበሃል ከለና ክንእቁና ገለገለ ኣይንፈቱን። ባዕልና ንሕና ድማስ ንኻልኦት ጸለምቲ ንብሎም። ንኻልኦት ድማ ኣብ ገለ ቦክስ የእቲናስ ከምዚ ኢኹም ኢልና ድማ ንጸርፎም ብዙሓት ኣለውና። እዚ ኩሉስ ዘይጠቅም ነገር እዩ እሞ ነወግዶ። እቲ ካልኣይ ድማ ሕሜት እዩ። ኣብ ምሳሌ 10 ቁጽሪ 18 ሕሜት ዝዝርግሕ ከኣ ኢልዎ ዓሻ እዩ። ሓደ ሓደ ግዜ ናይ ሕሜት ፍጥነት ብጣዕሚ እዩ ኣነ ዝገርመኒ። ሰብሲ ክፈልጦ ንዘየድልዮ ነገርሲ ወይ ድማ ፈሊጡስ ሶሉሽን ንዘየምጽኣሉ ነገርሲ ክሳዕ ክንድዚ ንምንታይ ይሃወኽ እየ ዝብል። ክሳዕ ክንድዚ እንታይ ገደሶ? ሰምታይምስ ከምዚ ክትመርሕ ኣብ ኣገልግሎት ክትከውን ከለኻስ ብዙሕ ነገራት ሲ ትሰምዕ ኢኻ። እዛ ፓርት እዚኣ ግን ኣነ ባህ ኣይተብለንን፣ እንተዘይትኸውን እየ ድብል። ኣይ ዊሽ ከምቲ ካልእ ሰብ እንተዝኸውን። ምኽንያቱ ናይ ኩሉ ነገር ምስማዕሲ የዳኽመካ እምበር ኣይጠቕመካን። ግን እታ ቦታ ትሓትት እንድሕር ኮይና ንጽቡቕ ክትሰርሓላ ንኽትዓየሉስ ሓላፊነትካ ስለ ዝኾነ ትሰምዕ። ድገርመኒ ግን ደየድልዮ ገሊኡ ሰብሲ he knows about everything፣ ጫፍ ንጫፍ፣ ጫፍ ንጫፍ ይፈልጦ። ይፈልጦ ጥራይ ድማ ደይኮነስ ብፍጥነት እዩ ናብ ኩሉ ሰብሲ ዝዝርግሆ። ከምኡ ክኸውን የብሉን የሕዋት፣ ዘይጠቅም እዩ እዚ። ሕጂ ሰላም ከምዚ ከም ዝኾነት ፈሊጥኪ ዶ ሄለን? ኢለ ክነግራ ከለኹሲ ክሓስብ ኣለኒ። ብዛዕባ ሰላም ዝነግራ ዘለኹ ንሄለንሲ እንታይ ይጠቕማ? ንበረኸታ ዶ ይኸውን? ከምቲ ዝብሎ ዘሎ ንምሕናጻ ዶ ይኸውን? ዘይባርኻ ዘይሓንጻ እንድሕር ኮይኑስ ዋይ ካምጽኤ ይዛረብ። ዳሕራይ ከ ላይሰንስ ሂባትኒ ድያ ክዛረብ ከ ፍቓድ ሂባትኒ ድያ? ስለዚ ህሜት እንታይ ክንገብሮ እዩ ዝግባእ? ክነወግዶ። ሰለስተ ሰባት ኣመንቲ፣ ሰለስተ ክርስቲያናት ንሓድሕድና ሓጢኣትኩም ተናዘዙ እዩ ዝብል እሞ ቃል ኣምላኽ እስኪ ንናዘዝ ኢሎም ንተኣማመን። ሓደ ሽኡ ኣነ እኮ ዘይግብኣኒ ሙቪ ብጣዕሚ እየ ድርኢ ኢልዎም። እራ ኢሎም ሰሚዖሞ። እቲ ካልኣይ ድማ ኣነ እኮ ሓንሳእ ትፍትነኒ እያ ካብ ሰባት ገለስ ውስድ የብል እየ ዘይግብኣንስ ወስድ እየ ገለ ኢልዎ። ሹ እቲ ሳልሳይ ዝገርመኩም ኣነ ዝኾነት ክቋፅር ኣይክእልኒ ናብ ዝኾነ ሰብ ክዝርጋሕ እዩ ዘለ ሕጂ ኸማንሲ መዓስ ተወዲኣ እዛ ማዕፆ ተኸፊተ እየ ድብል ዘለኹ ኢልዎም። ዝዝርግሕ ሓሜትሲ እንታይ ኢልዎ ኣሎ? ኣሻ እዩ። ሳልሳይ ምጉርምራም እዩ። ፊልጲ ምዕራፍ 2 ቁፅሪ 14 ንኹሉ ብዘይ ምጉርምራምን ብዘይ ውልውልን ግበርዎ ይብለና። ዘጉረምርም ሰብ ኣብ ከባቢኹም እንተሎ ፖዘቲቭ ኢነርጂ የለን። ምጉርምራምሲ በቃ ደዳኽመካ ጥራይ። ሓቀይ ድየ? ኤቭሪ ታይም ሲ፣ ኣነ መሳርሕተይ ስለ ዝነበረ ሓደ ግን ድማ ትገርመኩም ከ ከምኡ ዓይነት ሰብ ድማ ከምኡ እዩ እንዳገጠሞ ዝመጽእ። ኤቭሪ ሲንግል ደይ ሲ ዓለም ንኡ ጸልማት እያ። ብዙሕ ግዜ ክነግሮ ይፍትን፣ ካብ ቱኒዝያ እዩ መጺኡ። ሕጂ ኣብ ቱኒዝያ ስኢንዎ ዝመጸ ነገራት ኣሎ ዝብሎ ናብዚ ኣይጠዓመንን ብዝብል እዩ። ግን ካናዳ ትበሃል ሲ ንኡ በቃ ምንም ጽቡቕ የብላን። ክመጽእ ከሎ ጅምር ከብላ ከሎ ንግሆ ከብለኩም ሲ ድኾነት ሓንቲ ሕማቕ ነገር ሲ ወይ ምረት ሲ ከውጽእ ኣለዎ። ኣዳኽም እዩ ደብለኒ። ከብሎ ፈቲነ፣ ከብሎ ፈቲነ፣ ብድሕሪኡ ግን ኣቮይድ እየ በቃ ኣነ ክገብሮ ጀሚረ ማለት እዩ። ላይፍ ሲ ኩሉስ ንኡ እንታይ እዩ? በቃ ጸልማት እዩ። በቃ ዘጉረምርመሉ ነገር እዩ። ኣብ ካናዳስ ገለ ሓንቲ ጽቡቕ ነገር ሲ ድሪኦ ነገር የብሉን። ናትካ ፊሎዞፊ how you see your world ሲ ብጣዕሚ ወሳኒ እዩ። ኩሉ ግዜ ምጉርምራም ጥራይ ሲ ስለ ዘጉረምረሙ እኮ እዮም ኣብ በረኻ ጠፊኦም። እቲ ምጉርምራም ሲ ናብ ጥፍኣት እዩ ዘምጽኣልካ። ሕጂ እዚ ሰብኣይ እዚ ሓደ ግዜ እንታይ ኮይኑ መስለኩም? ሓደ ንግሆ መጺኡ ከመይ ኣዲርካ ገለ ኢለዮ። ገርመካ ኢለ ትማሊ ዝኾንኩዎ እዩ ኣነ እዘን ኩለን ክፉእ ነገራት ሲ ስቕ ኢሉ ተኣኪበን ናብዚ ሰብኣይ እዚ እየን ድመጻ ማለት እዩ ኢለ። ትማሊ ኢሉኒ። ካብ ስራሕ ወፂኤ ምስ ከድኩስ ሻወር ክገብር ከለኹስ ቺክን ኣብቲ ኦቨን የእትየ ነይረ ኢሉኒ። ዳሕራይ ሻወር እናገበርኩ ከለኹስ እታ ኦቨን ነዲዳ፣ እቲ ቺክን ነዲዱ ሲ እዚ ትኪ ወፂኡ እቲ ዝነብረሉ ኣፓርትመንት ክስታይ ገይሩ ፖሊስ ተፀዊዑ ፋየር ፋይተር ገለ ገለ ኩሎም መፂኦም ሲ ዳሕራይ መቅፃዕቲ 800 ድዩ ገለ። Do you think I will eat chicken anymore? ኢለኒ። That chicken cost me $800 ኢለኒ። ሕጂ ኩሉ ግዜ ሲ ምረት ምጉርምራም ጥራይ ነው። እሱ እዩ ድማ ድኸበናን ድመፀናን ንሰብ እውን ሲ ዝምቻእ ኣይኮነን። እቲ ኣትሞስፌር ንፈጥሮ እውን ፅቡቕ ኣይኮነን። ክንዛረቦ ዝግብኣና ክብል እሞ በዚ ክውድእ ገለ እቲ ንሰማዕቱ ንበረኸት ዝኸውን ንምህናፅ ዘድሊ ሰናይ ዘበለ ዘረባ። እቲ ክንዛረቦ ዝግብኣና ግን እዚ እዩ ይብለና። ንሰማዕቱ ንበረኸት ዝኸውን ንምህናፅ ዘድሊ ዘረባ። እንታይ እዩ ንምህናፅ ዘድሊ ሲ ዘረባ ኣባና ዘሎ? ሕጂ ናብ መጽሓፍ ቅዱስ ገለ ዝፈተሽክዎ ሓደ ሰለስተ ርኤ ርኢና ክንውድእ። ሓደ ምብርታዕ እዩ፣ ኢንካሬጅመንት እዩ፣ ምትብባዕ እዩ። ሓደ ሓደ ግዜ ግርም እዩ ዝብለኒ፣ ካብ ሓደ ካብ ክልተ ሰብ ኣይኮነን፣ ካብ መብዛሕትና ዝስማዕ ነገራት ሲ እንታይ ይመስለኩም? ጽቡቑ ደኣ እንታይ ክንነግረሉ ንብል። ስለዚ ንሰብ ሲ ጽቡቑ ኣይንነግሮን ኢና ማለት እዩ። እንታይ ኢና ክንነግሮ? ክንነቕፎ ጥራይ፣ ክንእርሞ ጥራይ ኢና እምበር ሲ ምትብባዕ፣ ጽቡቕ ክገብር ከሎስ ጽቡቕ፣ ኣብ ውሽጡ ንዘሎ ጽቡቕ ነገራት ሲ ጽቡቕ ኣለካ። ቀጺሉ እውን ሲ ናእዳ ይብሎ እዩ ኣብ ፊልጲ ምዕራፍ 4 ሲ ገለ ንእዶ እንተሎስ ብዛዕባኡስ ሕሰቡ ይብለና። ዝነኣድ ነገር ኣብ ሓውና እንድሕር ኣሎ እንተኾይኑስ ብዛዕባኡስ ክንሓስብ ጥራይ ኣይኮነን፣ ክንእዶ እውን ይግብኣና እዩ። ኣይ ከይእበ መታን ድማ ንብል። እሞ እስኻ ከይእበ መታንሲ እግዚኣብሔር ድሾመካ ሓለቓ ኣይኮንካን እኮ። እቲ መጽሓፍ ቅዱስሲ ክተተባብኦ ንሓውኻ እዩ ዝብል እምበርሲ፣ እሱ ብድሕሪኡስ ምስ ኣተባባእኻዮሲ እንታይ ይኸውን ይፈልጠሉ እዩ። ኣምላኽ ድማ መኣስ ሓጋዚ ይደሊ ንሰብሲ፣ እታ ልክኡ ከእትዎ ክምህሮ እኮ ኣምላኽ ባዕሉ ኣለዎ። ስለዚ ካብ ኣፍና ክወጽእ ዘለዎሲ ኢንከሬጅመንት እዩ፣ ምትብባዕ እዩ። ቀዳማይ ተሰሎንቄ ምዕራፍ 5 ቁጽሪ 11 ከምዚ ይብል፣ ስለዚ ከምቲ ትገብርዎ ዘለኹምን ንሓድሕድኩም ተመዓዱ፣ ብናይ ሓድሽ ትርጉም ድማ ተተባብኡ። ንሓድሕድኩምሲ እንታይ ግበሩ? ተተባብኡ። እሞ እቲ ሓደ ነቲ ሓደስ ይህነጾ ይብል። ካልኣይ ልኡም ዘረባ እዩ። ካይንድ ወርድስ። ልኡም ዘረባ መዓር ወለላ እዩ። ንነፍሲ ጥዑም፣ ነዕጽምቲ ኸኣ ጥዕና እዩ። ልኡም ዘረባ፣ ካይንድ ዝኾኑ ወርድስ፣ ብፍላይ ድማ መኣስ ኢና መስለኩም? ሰብሲ ምስ ወደቐ ወይ ገለ ነገር ምስ ጎደለ፣ ነጊርናካ እንዲና ገለ ኢልካስ ኣይጅመር። ኦልሬዲ ጠዋዕዋ ኢሉ፣ ሰይጣኑን ጨፍጪፍዎ፣ ብገዛእ ርእሱን ተስፋ ቆሪጹ፣ ክንደይ ነገራት ኮይኑሲ፣ ነጊርናካ ኔርና ኢልካ ተጀሚርካሲ፣ ትሓንጾ የለኻን ብራዘር። ኣጆኻ ዝሓወይ ኢልካ ሕጅስ ደግፎ ኣብቲ ዝድገፈሉ ግዜ። ልኡም ዘረባስ ንዛረብ። ከም ዝበልኩኹም ኣብታ ሓንቲ እንዲና ብዙሕ ነድሕብ፣ እቲ ጽቡቕ ደኣ ጽቡቕ ኢልና ነታ ሓንቲ ጥራያ ንምባል። ቀይሕ ፒሮ ሒዝና ኢና ንዘውር ንመስል ሰምታይምስ። እተን ድእረማ ጥራይ ኢና ንርኢ እምበር፣ እተን ዝነኣዳን እተን ክተባባዕ ዝግብኦ ነገራትሲ ዘይንርኢ። ኣብ መወዳእታ ድማ ምእራም ኣብ ዘድልየሉ ግዜ ድማ ንኣርም እወ፣ ግን መጽሓፍ ቅዱስ ክነግረና ከሎ ብፍቕሪ ንኣርም። ኤፌሶን ምዕራፍ 4 ቁጽሪ 5፣ ብፍቕሪ ንሓቂ እንታይ ግበርዋ ይብለና? ሰዓብዋ ይብለና። ሓቂ ንንገሮ ንሰብ ብፍቕሪ ድማ ይኹን። ሰምታይምስ ኣነ ፈጺምና ክነወግድ ኣለና ድብሎ እናኸድካ ምእራም። ሰብሲ ኣብ ቸርች ንረኽቦ እሞ ርእይቶታት ወይ ምእራምሲ እግረ መንገድና ኣብ ቸርች ንህቦ። እዚ ክኸውን ዘይብሉ ነገር እዩ። እናኸድና እግረ መንገድና ኣይኮንና ንሰብ ንእርሞ። ንእርሞ እንድሕር ኮይንና፣ ክነስተኻኽሎ እንድሕር ደሊና፣ ጋቢዝና፣ ጸዊዕና፣ ኮፍ ኣቢልና፣ መልሲ ክሕበሉ ብዝኽእል መንገዲሲ ጽቡቕ ጌርና ነዛርቦ። ድሕር ከረድኣና ኣለዎ እንተኾይኑ ከረድኣና እዩ። ክወስዳ እንድሕር ኣለዎ እንተኾይኑ ክወስዳ እዩ። ጽቡቕ ድማ ተኣሪሙ ይኸይድ። እዚ ግን እግረ መንገድና ንሰብ እንብሎ ነገራት ግን ንሰብ ነባርሮ፣ ንደፍኦ፣ ንጎድኦ ኢና እምበር ንጠቕሞ ኣይኮንና። ሰምታይምስ ይሓዝን፣ ብጣዕሚ ይሓዝን። ሰባት ናብ ቤተ ክርስቲያን ንኸይመጹሲ ንኣና ይፈርሑና። እንታይ ደኣ ኮይንካ ደይትመጽእ ገለ ክበሃል ከሎስ፣ እቺ ብሕቶ ልበይ ከጥፍኡለይ በጃኻ ግደፈኒ ገለ ይብሉኻ። እዝስ ጸጋ ዝመልኦ ጉባኤ ኮይኑስ ሰብሲ ክመጽእ ክተባባዕ ዝህነጸሉ ዌልካም ዝበሃለሉ ቦታ ምዃኑ ክፈልጥ እምበር ብሕቶ ልቡ ነጥፍኣሉ ቦታስ ክኸውን እኮ ኣይግብኦን። ሓደ ኤግዛምፕል ክበኩም። ዝኾነ ሰብ ካብ ቸርች ጠፊኡ ጠፊኡ ተመጺኡ ሕጂ ምስ መጸ ኣይኮንካን ትሓቶ፣ ሓሊፋ እያ። ምስ መጸሲ ኣበይ ደኣ ጠፊኻ? እንታይ ደኣ ኮይንካ? ገለ መለ ኢልካሲ ልቡ ክተጥፍኦ ን50 ሰብ ከምኡ ክምልስሲ ክውእል የብሉን። ብሓንቲ ርእይቶ ክትውድኣ ትኽእል ኢኻ። ስለ ዝረኣናካ ብጣዕሚ ተሓጒስና። እግዚኣብሔር ይባረኽ። ደስ ኢሉኒ ስለ ዝረኣኹ። እታ ክትሕተት ዝነበራ ኣብ ዝጠፍኣሉ ግዜ ደዊልካ ሓቲትካ እዩ ነይሩ። ምስ መጸ ደኣ እንታይ ትብሎ ኣለኻ ሕጂ? መጺኡ ኣሎ ግደፎ። መጺኡ ኣሎ፣ እታ ፍቕርኻ ገሊጽካ ሕለፎ። ን50 ሰብ ምላሽ ክህብሲ ክፈርሓና የብሉን፣ ክሃድም የብሉን፣ ክርሕቕ የብሉን። ዝኾነ ይኹን ዓይነት ነገራት እውን ክንህብ ከለናሲ እቲ ርእይቶታትና ከም ዝበልኩኹም እግረ መንገድናስ ኣይኹን። እግረ መንገድና ንድርብዮ ቃላት፣ ቃላት ቃላት እዩ። ግና ንሰብ ንስምዒቱን ንልቡን ድማ ይጎድእ። ንሕና ንቃላት ብዙሕ ርዱኣትን ጥንቁቓትን ኣይኮንናን። እንተ ኣተዓባብያና ባዕሉ ካባይ ጀሚርኩም። ኣብዚ ዝዓብዩ ደቅና ግን ብጣዕሚ እዮም ዝገርሙኒ። ሓደ መዓልቲ ወደይ ኣሪሙኒ፣ ወዲ 6 ዓመት እዩ። ስኢለ ንዘዊስ እንታይ ክስኺ ስኢልኪ ተበኺ ክራይንግ ቤቢ ኮይንኪ ገለ ገለ ይብለስ ዳዲ ኢሉኒ። "Don't hurt Zoe's feeling" ኢሉኒ። ዋው ኢለ። ሕጂ ሪኢኹም ብዛዕባ ፊሊንግ ሲ ግዲ የብልናን ንሕና። ስኢልናስ ቃላትናስ ንድርብዮ ኢና። ግን ናይ ሰብ ስምዒታቱ ናይ ሰብ ልቡ ሲ ብኡ እንታይ ይገብር? ይጉዳእ፣ ይተሓዝ። ስለዚ እዚ ክንጥንቀቐሉ ዝግብኣና እዩ። የስ ከም ማሕበረሰብ ከምቲ ዝሓለፈ ግዜ ዝበልክዎ እዩ። ከምኡ ካብ ዝጥንቀቕ ማሕበረሰብ ኣይኮናን መጺና። ስኢሉ ዘዝተሰምኦ ድድርቢ ዝመጸልካ ቃላት ኩሉ ዝፍነወሉ ንሕና እውን ከምኡ እንዳተባሃልና ኢና ኣቢና። በት ሕጂ ክንቅይሮ ግን ይግባእ። ከምኡ ኢልና ክንነብር ሲ ኣይግብኣናን እዩ። በዚ ክዛዝመልኩ ምኽንያት ይህብ እዩ ኢለኩም ምሽ? ነተን ሓሙሽተ ኣወግዱ ክብል ከሎ ነዚኣ ዝሃባ ምኽንያት ኣብ ቁጽሪ 30 ትረኽብዎ። ነቲ ንመዓልቲ ምድሓን እተሓተምኩምሉ ናይ ኣምላኽ መንፈስ ቅዱስ ሲ ኣይተጉህይዎ። ንምንታይ እዩ ዘይጠቅም ዘረባ ዘይንዛረብ? ንሰማዩ ግን ንበረኸት ንምህናጽ ዝጠቅም ሰናይ ዘረባ ክንዛረብ ዝግብኣና። ነቲ ዝተሓተምናሉ መንፈስ ቅዱስ ከይነሕዝኖ መታን። ንሃውኻ ጭርግድ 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 ኣቢልካዮስ መንፈስ ቅዱስ እዩ ዝሓዝን እዩ ዝብለና ዘሎ። ቁርጽ ቁርጽ ክነብሎ ከለና ሲ ንሰብ ጥራይ ኣይኮነን፣ ምስ ሰብ ጥራይ ኣይኮነን እቲ ጉዳይ፣ ምስ መንፈስ ቅዱስ እዩ ዝወስዶ ዘሎ። ኢንፋክት እዘን ኩሎም ኣንቶ ኢለኩም እየ ምሽ? ዘይሓዙ ንጽቡቅ ጌርኩም። ምስ ሰብ ዘሎ ጉዳይ እዩ ሓሙሽቲኡ ዝዛረብ፣ ግን ድገርመኩም ምስ መንፈሳዊ ነገር ድማ ተሓዝ እዩ። ኣብዚኣ ምስ መንፈስ ቅዱስ ኢልዎ፣ ኣብቲ ኣብ ኩራኹም ፀሓይ ይረብ ድማስ ንዲያብሎስ እድል ኣይትሃብዎ፣ do not give him a footstep ኢሉ። ምስ ሰብ እናመሰለካስ ወይ ንጸላኢ እድል ይህብ እዩ፣ ንመንፈስ ቅዱስ ድማ የሕዝን እዩ። ምስ ሰብ እዩ፣ ግን ድማ ምስ ሰብ ጥራይ ኣይኮነን። መንፈሳዊ ዝኾነ ሲ ምትሓዝ ሲ ኣለዎ እዩ ዝብለና ጳውሎስ። ክብሪ ንኣምላኽና ይኹን። እግዚኣብሔር ይባርኩም። ኢየሱስ ክርስቶስ ጎይታ እዩ። ንሰማዕቱ ንበረኸት ዝኸውን ንምህናጽ ዘድሊ ሰናይ ዘረባ ደኣ ተዛረቡ እምበር ዘይጠቅም ዘረባስ ካብ ኣፍኩም ኣይውፃእ። ከምኡ ዶ ይኹነልና? ከምኡ ዶ ይኹነልና? ኣፂር ጸሎት ጸሊና ኣውጅና ክንወፅእ ኢና። እግዚኣብሔር ይመስገን ካብ ዘለናዮ ክንትንስእ ኢና እሞ መታን ናብዚ መደባት ክንከይድ። የማናይ ድኩም ኣልዕሉ እሞ ደድሕረይ እዚ ክንብል ኢና እሞ ክንወፅእ ኢና። እግዚኣብሔር ይባረኽ። ነቲ ንሰማዕቱ በሉ ንበረኸት ዝኸውን ንምህናፅ ዝጠቅም ዘረባ ክዛረብ ወኣምላኽ ደግፈኒ፣ ጸጋ ብሃበኒ። ዘይጠቅም ዘይሃንጽ ንበረኸት ዘይከውን ዘረባ ከይዛረብ ንከናፍረይ ቀፊር ግበረሉ፣ ንኣፈይ ሓልዎ። ወኣምላኽ የመስግነካ ኣለኹ። ክብሪ ንኣኻ ይኹን ብሽም ኢየሱስ ክርስቶስ ኣሜን። የዳውኩም ዘርግሁ እሞ ብበረኸት እግዚኣብሔር ድማ ክንወፅእ ኢና። እግዚኣብሔር ኣምላኽ ይባርኩም፣ ጸጉ የብዝሃልኩም፣ ገጹ የብርሃልኩም፣ ሰላሙ ድማ ይሃብኩም። ኣብ ትኸድዎ ዘበለ ኩሉ ንሱ ይቀድመልኩም። ደጌታት ጸላእትኹም ውረሱ፣ ብርሃንኩም መመሊሱ ይድመቅ፣ ሰሙንኩም ዝተባረኸ ይኹን። ኣምላኽ ይባርኩም። ከምቲ ዝተባሃልናዮ ናብቲ ዝቐርበና ቦታ ንኺድ። ኣብታ ቫይበር እውን ኣላትኩም፣ ምናልባት ተጠፊኣትኩም ቅርብ ዝብለኩም ኣብኣ እውን ብካርታ ተቐሚጣ ኣላ። እናረኣኹም ኪዱ። ኣምላኽ ይባርኩም።